ኣብቲ ዝውሕዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጸንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? ሳምናይ ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ምዕራፍ 3 ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሬኣ ኪበልዕ እዩ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስጋኦም እውን ብኡ ኢና እነቃንዖ። እንሆ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብ ፍቓድ እቲ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡ ኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ፣ ይብል ቃል እግዚኣብሔር። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። እዚ ሳምናይ ትምህርትና እዩ። ኣብዚ ሳምናይ ትምህርቲ ድማ ኣብቲ ሳምናይ ነጥቢ ኢና ዘሎና። እቲ ሳምናይ ነጥቢ እንታይ እዩ? እዚ ሒዝናዮ ንዘራረበሉ ዘለና ሳምናይ ነጥቢ ናይ ሳምናይ ምህሮ፣ ብክርስቶስ ዝኣመነ ሰብ ውርሲ መርገም ኣለዎ ድዩ? ወይ ክርስትያን ኮይኑ ብክርስቶስ ዝኣመነ ሰብ፣ ዳግም እተወልደ ሰብ፣ ካብ ዘርኢ ካብ ወለዲ ዝውረስ፣ ዝሓልፍ፣ ዝሰግር መርገም ኣብ ህይወቱ ይገሃድ ይኽሰት ድዩ ወይስ ኣይፋሉን ዝብል ሕቶ ኢና ንምልሽ ዘሎና። ነዚ ሓሳብ እዚ ብንጹርን ኣማራጺ ብዘይብሉ መገድን ንምምላስ፣ ደጊምና እቲ መርገም እንታይ እዩ ዝብል ሓሳብ፣ ብዛዕባ መርገም ዝሃብናዮ ትንተና ምልስ ኢልና ክንርእዮ ከድልየና እዩ። ኩሉ እዋን እናተመለስና ክንጥምቶ ማለት እዩ። ካብኡ ተበጊስና ድማ ነዚ ክርስትያን ብክርስቶስ ዳግም እተወልደ ሰብ፣ ወደ መዝሙር ጐይታ ዝደሓነ ሰብ፣ ካብ ስድራ ቤቱ ብትውልዲ ዝወርሶ መርገም ኣለዎ ድዩ? ብትውልዲ ካብ ስድራ ቤቱ ናብኡ ዝሰግር ዝሓልፍ መርገም ኣሎ ድዩ ወይስ ኣይፋሉን ዝብል ሕቶ ክንምልሽ ንኽእል። እምበኣር መታን ክንዝክሮ፣ መርገም እንታይ እዩ? እንታይ ኢልና ኢና ትንተና ሂብናዮ ነይርና? መርገም ኣብ ህይወት ዘለዎ ህያው ዝዝረብ ምኹላፍ ዋሕዚ ህይወት እዩ ኢልናዮ ብቐዳማይ ነጥቢ። መርገም ምቑራጽ እዩ፣ ፍረ ዘይምፍራይ እዩ። መርገም ማለት ምምካን፣ ምንቃጽ፣ ምምዋት ዘስዕብ፣ ኣብ መንጎቲ ምንጪ ህይወትን ወይ ወሃብ ህይወትን ኣብ መንጎቲ ተቐባል ህይወትን ዝኣቱ መኸላእታ እዩ። መርገም ቃል ፍርዲ እዩ። መርገም ቃል ኩነኔ እዩ ኢልና ተዛሪብና ነርና። እምበኣር መርገም እዚ እንተ ደኣ ኮይኑ፣ እዚ ዝበልናዮ ኩነኔ፣ ፍርዲ፣ መኸላእታ ህይወት፣ ዘይምፍራይ፣ ምምካን፣ ምንቃጽ፣ ምቑራጽ፣ ምድርባይ፣ እዚኦም ብምልኦም ኣብ ሓደ ኣማኒ ይሰርሑ፣ ይዓዩ ድዮም ኢና ንብል ዘለና ማለት እዩ። እዚ ኢና ንሓትት ዘለና። ስለዚ እቲ ሕቶ ባዕሉ ደው ኢልና እንተ ደኣ ኣዕሚቑ ኣቢልና ኣስተንቲንና ክንሰምዖ ፈቲንና፣ ባዕሉ ምላሽ ኣለዎ። ኣይፋል ዝብል ምላሽ። ኣብ ሓደ ብክርስቶስ የሱስ ዳግም እተወልደ ሓድሽ ፍጥረት ዝኾነ ሰብ ምንቃጽ ህይወት፣ ኣብ መንጎ ወሃብ ህይወትን ኣብ መንጎ ተቐባል ህይወትን። ወሃብ ህይወት መን እዩ? እግዚኣብሔር። ተቐባል ህይወት መን እዩ? ሰብ። እሞ ኣብዚ ሕጂ ንዛረበሉ ዘለና ዳግም ዝተወልደ ሓድሽ ፍጥረት ዝኾነ ብሉይ ነገሩ ዝሓለፈሉ ሰብ፣ ህይወት ብክርስቶስ የሱስ ረኺቡ፣ ትንሳኤ ረኺቡ፣ ክርስቶስ ትንሳኤን ህይወትን ስለ ዝኾነ፣ እታ ዘወ ንኣምላኽ እትመስል ናይ ኣምላኽ ህይወት ተቐቢሉ ዝብል ምህሮ እናተምሃርና፣ ብክርስቶስ ሓድሽ ህይወት ረኺብና እናበልና፣ ዳግም ተፈጢርና፣ ዳግም ልደት ረኺብና እናበልና ከሎና፣ በቲ ሓደ ኩርንዑ መርገም ኣሎ እንተ ደኣ ኢልና፣ ኣብ መንጎ ወሃብ ህይወትን ኣብ መንጎ ተቐባል ህይወትን ዘሎ ርክብ መኸላእቲ ኣትዩ ከልኪልዎ፣ ተቋሪጹ እቲ ህይወት፣ ዋሕዚ ህይወት ደው ኢሉ ኢና ንብል ዘለና ማለት እዩ፣ ብዛዕባ መርገም ክንሓስብ ከሎና። ከምኡ እንተ ደኣ ኮይኑ፣ እቲ ዳግም ተወሊዱ ንብሎ ዘለና ሰብ ኣብ ሓጢኣቱ ይነብር ኣሎ እምበር ዳግም ኣይተወልደን ዝብል የስምዓና ማለት እዩ። ምኽንያቱ ህይወት ወይ ከዓ ዋሕዚ ህይወት ናብ ሰብ ምውሓዝ ዘቋረጸ ኣብ ኤደን ገነት እዩ። ሰብ ሓጢኣት ምስ ገበረ፣ ኣብ መንጎ ኣምላኽን ሰብን ሓጢኣት ኣትዩ ንኽልቲኣቶም ምስ ፈላለዮም፣ ኣምላኽን ሰብን ተፈላልዮም። ስለዚ ሰብ ሞይቱ ንብሎ። ሞይቱ ማለት ኣብ ምድሪ ምንባር ኣቋሪጹ ማለት ኣይኮነን፣ ምስ ኣምላኽ ዝነበሮ ሕብረት ኣቋሪጹ ማለት ደኣ እምበር። ስለዚ እዩ ኣብ ገነት ይነብር ነይሩ ኣዳም ሞይቱ እናበለ ከሎ መጽሓፍ ቅዱስ። ኣብ እዋም ገነት ተሓብአ ብለና መጽሓፍ ቅዱስ። ኣምላኽ ኣዳም፣ ኣዳም፣ ኣበይ ኣሎኻ ክብሎ ከሎ ንሰምዕ። ባዕሉ እቲ ኣበይ ኣሎኻ ዝብል ብስሙ ጸዊዑ ዝደህደሃዩ እግዚኣብሔር ህላወ ኣዳም የመልክተና። ኣዳም ባዕሉ ኸኣ ድምፅኻ ሰሚዐ ፈራሕኩ፣ ጥራየ ከኣ እሞ ተሓባእኩ ክብል ከሎ ምላሽ ድማ ንሰምዕ። ይነብር ነይሩ ብህይወት። እሞ እንታይ ደኣ እዩ ሞይቱ? ምስ ኣምላኽ ዝነበሮ ርክብ ተቋሪጹ። ሞት ማለት ምፍላይ ማለት እዩ። ሰብ ካብ ኣምላኽ ተፈልዩ፣ ሰብ ካብ ህልውና እግዚኣብሔር ወፂኡ፣ ሰብ እቲ ናብኡ ዝውሕዝ ዝነበረ ዋሕዚ ህይወት ናብኡ ምውሓዝ ኣቋሪጹ። እንታይ እዩ እቲ መኸላእታ ኣብ ማእኸል ዝኣተወ? ኣብ መንጎ ኣምላኽን ሰብን ዝኣተወ እሞ ዋሕዚ ህይወት ኣምላኽ ናብ ሰብ ከይከይድ ዘቋረጸ፣ ንሰብ ካብ ኣምላኽ ዝፈለዮ፣ ዝቐተሎ ወይ ከዓ ምዉት ዝገበሮ ሓጢኣት እዩ ነይሩ። ስለዚ ሕጂ ንዛረበሉ ዘለና ድማ ብዛዕባ እቲ ዳግም እተወልደ፣ ሞይቱ ነይሩ፣ ዳግም ተወሊዱ፣ ሓዳስ ህይወት ብክርስቶስ ዝረኸበ ሰብ ኢና ንዛረብ ዘሎና። ብዛዕባ እዚ ብክርስቶስ ሓድሽ ህይወት ዝረኸበ ሰብ ክንዛረብ ከሎና እምበኣር፣ ኣብ ተዛማዲ ግዜ ብዛዕባ ሞቱ ክንዛረብ ኣይንኽእልን ኢና። እቲ ሞይቱ ዝነበረሉ ዘመን እንሆ ሓሊፉ ይብለና ቃል እግዚኣብሔር። እቲ ብሉይ ብምባል ሓሊፉ። ብሉይ ዝብሎ እቲ ኣረጊት ሰብነት፣ ብሉይ ዝብሎ እቲ ምዉት መንነት፣ ብሉይ ዝብሎ እቲ ሰብ ካብ ኣምላኽ ተፈልዩ ይነብረሉ ዝነበረ ዘመን መንነቱ ሓሊፉ። ከመይ? ኣምላኽ ብየሱስ ክርስቶስ ናብቲ ሰብ መጺኡ እንደገና ዳግም ስለ ዝወለዶ፣ እንደገና ብህይወት ክነብር ዕድል ስለ ዝሃቦ፣ እቲ መንጎ ኣምላኽን ሰብን ፈሪሱ ዝነበረ ድልድል በቲ መገድን ሓቅን ህይወትን ዝኾነ ክርስቶስ የሱስ እንደገና ስለ ተሰርሐ፣ ሰብ ናብ ኣምላኽ ምእታው ክኢሉ። እቲ ካብ ገነት ተሰጒጉ ዝነበረ ሰብ ሎሚ ብየሱስ ክርስቶስ ናብ ናይ ዘለኣለም ህይወት ክኣቱ ዕድል ስለ ዝረኸበ፣ ስለዚ ኣብዚ ሰብ እዚ ሞት የለን፣ ምፍላይ የለን። ኣብዚ ሰብ እዚ ሓጢኣት የለን። ኣብዚ ሰብ እዚ ኣምላኽን እዚ ሰብ እዝን ተፈላልዮም ክንብል ኣይንኽእልን። ተፈላልዩ ዝነበረሉ ህይወት ተወዲኡ። ባእሲ ተወዲኡ፣ ጽልኢ ተወዲኡ። ብሞት የሱስ ክርስቶስ ኣብ መንጎ ሰብን ኣምላኽን ዕርቂ ስለ ዝኣተወ፣ ሰብ ናብ ህይወት ኣትዩ፣ ህይወት ድማ ናብ ሰብ ኣትያ። ስብሓት ንኣምላኽ ይኹን። እምበኣር፣ እዚ ብክርስቶስ የሱስ ዝኣመነ ሰብ ኩነኔ የብሉን። ብክርስቶስ የሱስ ዝኣመነ ሰብ ፍርዲ ኣምላኽ ኣብኡ የለን። ንኹነኔ ዝኸውን ፍርዲ እግዚኣብሔር ኣብ ልዕሊኡ የለን። ስለዚ መርገም የለን። የሱስ ክርስቶስ ጎይታ እዩ። ናብዚ ክንኣቱ ከሎና በብጽባሕ ንነቦ ዘለና ክፍሊ መጽሓፍ ቅዱስ መልእኽቲ ያዕቆብ ምዕራፍ 3 ኣብቲ መጠረሽታ ዘሎ ሓሳቡ ክመለሰኩም። ፍቕዲ 11ን 12ን፣ መልእኽቲ ያዕቆብ ሳልሳይ ምዕራፍ 11ን 12ን። ቃል እግዚኣብሔር ከምዚ ይብል። ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይስ ተኽሊ ወይኒ ፍረ በለስ? ከምኡ ኸኣ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ ይብለና። የሱስ ክርስቶስ ጎይታ እዩ። ዔላ ዶ ካብ ሓንቲ ዓይኒ ማይ፣ ሓንቲ ዓይኒ ማይ ትብል ቃል ረኣዩ። ሓንቲ ጉድጓድ፣ ካብዛ ጉድጓድ እዚኣ ዝምንጩ ሓደ ዓይኒ ማይ፣ ሓንቲ ኣፍ፣ ሓንቲ ዓይኒ፣ ሓንቲ ነትዒ፣ ሓንቲ ምፍልፋል። ካብዛ ሓንቲ ጉድጓድ ሓደ ምፍልፋል፣ ካብዛ ሓንቲ ጉድጓድ ሓደ ምንታዕ ማይ ኪወጽእ ከሎ፣ እዚ ማይ እዚ መሪርን ጥዑምን ኪኸውን ኣይክእልን እዩ ይብለና ቃል እግዚኣብሔር። እዚ ካብ ሓንቲ ዓይኒ ማይ ዝወጽእ ዘሎ ማይ ጨውን ጥዑም ማይን ክኸውን ኣይክእልን እዩ። ሓንሳእ ገሊልናን ቀዲሕናን ምስ ሰተናዮ ጥዑም ማይ፣ ካልኣይ ሳዕ መሊስና ምስ ገለልና ድማ ጨው ማይ ወይ መሪር ማይ ኪኸውን ኣይክእልን እዩ ይብል ኣሎ ቃል እግዚኣብሔር። ስብሓት ንኣምላኽ ይኹን። እዚ ንሰምዖ ዘሎና መልእኽቲ ያዕቆብ ሳልሳይ ምዕራፍ ፍቕዲ 11፣ 12 ሕጂ ዝነበብኩልኩም ብፍላይ ብዛዕባ ዔላ ይዛረበና ኣሎ፣ ብዛዕባ ምንጪ ይዛረበና ኣሎ። እዚ ብዛዕባ ምንታይ እዩ ዝዛረብ ዘሎ? ምስዚ ንዛረበሉ ዘለና መርገምን ህይወትን እንታይ ምትሕሓዝ ኣለዎ ትብሉ እንተ ደኣ ኮይንኩም፣ ብዛዕባ ህይወት እትምንጭወሉ ነገር እዩ ዝዛረብ ዘሎ። መጽሓፍ ቅዱስ ልክዕ ከምዚ ሓንቲ ዔላ ማይ፣ ማይ ዝምንጩ ወይ ከዓ ማይ ዘፈልፍል፣ ከምኡ ድማ ህይወት እትፍልፍል እትምንጩ እያ ኢሉ ይነግረና። መጽሓፍ ምሳሌ ምዕራፍ 4 ፍቕዲ 23 መጽሓፍ ቅዱስኩም ተዳሪኹም፣ ህይወት ካብኡ እያ እትፍልፍል እሞ ልዕሊ ኩሉ ንልብኻ ሓልዎ ይብል። መጽሓፍ ቅዱስ ልቢ እናበለ ዝዛረበሉ እዛ ደም እትጭንጉዕ ንእሽቶ ዕማኾ ልብና ንዓኣ ዘመልክት ኣይኮነን። እሳ ምሳሌ እያ። ከምኡ ከይመስለና እዛ ደም እትጭንጉዕ ልብና ህይወት ካብኣ እያ ትፍልፍል ኢሉ መጽሓፍ ቅዱስ ዝዛረበላ ዘሎ ከምኡ ከይመስለና። ብርግጽ ንሳ ነቲ ኣብ ህይወትና ዘሎ ዑደት ደም ምንጩ እያ። ነፍሲ ሰብ ድማ ወይ ድማ ህይወት ሰብ ድማ ኣብ ደም ስለ ዘላ ከም ዘለዎ እቲ ቃል ክንሪኦ ከለና ህይወት ካብኡ እዩ ዝፍልፍል። ካብ ልብና ደም ይጭንጓዕ፣ ናብ ልብና ደም ይኣቱ። መጽሓፍ ቅዱስ መንፈሳዊ ሓሳቡ ግን እዚ ልቢ ኢልዎ ዘሎ መንፈስ ሰብ ዝብል ቃል እዩ ዘርእየና። መንፈስ ጥራሕ ኢልና ብድብድቡ ክንዛረብ ከለና ገፊሕ እዩ። መንፈስ ኣምላኽ ኣሎ፣ መንፈስ ኣጋንንቲ ኣሎ፣ መንፈስ ሰብ ኣሎ፣ መንፈስ ዓለም እንብሎ እውን ኣሎ። ስለዚ ልቢ ክብል ከሎ ቃል እግዚኣብሔር ኣብቲ ውሽጣዊ ሰብ ዘሎ ናይ ሰብ ሓቀኛ መንነቱ ወይ ውሽጣዊ ሰቡ ይብሎ ኤፌሶን ሳልሳይ ምዕራፍ። ኣብቲ ናይ ውሽጢ ሰብኩም ብመንፈሱ ክትብርትዑ ይብለና፣ ክትሕይሉ። እዚ ውሽጣዊ ሰብ ዝብል ዘሎ እቲ ኣብ ገነት ኤደን ሰብ ሓጢኣት ምስ ገበረ ዝሞተ መንነቱ እዩ። ከምቲ ቅድም ክብለኩም ዝጸናሕኩ ደጋጊመ እውን ዝበልክዎ፣ ሰብ ሓጢኣት ምስ ገበረ ኣብ ኤደን ገነት ሞይቱ ማለት ምንባር ኣቋሪጹ ኣየስምዓናን እዩ። ኣዳም ይነብር ነይሩ፣ 930 ዓመት ድማ ድሕሪኡ ጸኒሑ፣ ውሉድ ድማ ወሊዱ እዩ። ነገር ግን እንታይ ደኣ እዩ ሞይቱ ንብል ዘለና? መንፈሱ፣ ምስ ኣምላኽ ዘለዎ ርክቡ፣ እቲ ውሽጣዊ መንነቱ እዩ ምስ እግዚኣብሔር ዝራኸብ ነይሩ። እቲ ግዳማዊ ሰብነትና ቆፎ እዩ። እቲ ናይ ሓቂ መንነትና ግን መንፈስና እዩ። ሰብ መንፈስ እዩ፣ ህይወት ኣለዎ፣ ብስጋ ድማ ይነብር። ስለዚ እታ መንፈሱ ሞይታ፣ ነገር ግን እታ ህይወቱ እናነበረት ኣብ ስጋ ይነብር ነይሩ፣ ብስጋ ይመላለስ ነይሩ። ስለዚ እምበኣር እዛ ልቢ ዝብላ ዘሎ መንፈስ ሰብ እያ። ህይወት እምበኣር ካብዚ እዩ ዝፍልፍል። ስለዚ ህይወት ከም ፈልፋሊ ዓይኒ ማይ ኮይኑ ተጠቒሱ ኣሎ። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ብምባሉ መጽሓፍ ቅዱስ ምስዚ ኣብ ያዕቆብ ንነቦ ዘሎና ምንጪ ማይ፣ ዓይኒ ማይ ዝብሎ ዘሎ ምትሕሓዝ ዘለዎ ሓሳብ እዩ። እምበኣር ምንጪ ዓሚቝ ነገር እዩ። ምንጪ ናይ ምንባር ህልውናና እንርእየሉ እዩ። ኣብቲ መንፈስና፣ ኣብቲ ውሽጥና እምበኣር እቲ ናይ ሓቂ መንነትና ካበይ እዩ ዝምንጩ? እዚ ምሳሌ ከም ዝብሎ ዘሎ ካብ መንፈስና ብሎ ኣሎ፣ ካብ ልብና። ግርም። እዛ ልብና ወይ እዚ መንፈስና እዚ ወይ እዚ ናይ ውሽጣዊ መንነትና፣ እቲ ናይ ሓቂ ሰብና ሕጂ እንታይ ይመስል ኢና ክንርኢ ደሊና። ብዛዕባ መርገም ንዛረብ ከም ዘሎና ኣይትረስዑ። ሰብ፣ ብፍላይ ከኣ እቲ ብክርስቶስ የሱስ ዳግም እተወልደ ሰብ፣ ወደ መዝሙር ጐይታና የሱስ ክርስቶስ፣ ካብቲ ብስጋ እተወልደሉ ዘርኢ ስድራ ቤቱ ወይ ድማ ምንጪ ህላወ ቤተሰቡ፣ ካብኡ ዝወርሶ፣ ዝሓልፎ፣ ዝሰግሮ ምስኡ መርገም ኣለዎ ድዩ የብሉን ኢና ንብል ዘሎና። እዚ ብግቡእ እምበኣር ንምምላሽ፣ እቲ ውሽጣዊ መንነትና እንታይ ከም ዝመስል፣ ንመን ከም ዝመስል፣ ምንጩ እተረኽበሉ መበቆልን ኣካይዳኡን ኢና ክንርኢ። ሓደ ሒዝናዮ ንዛረበሉ ዘለና ዔላ እዩ። ሓንቲ ዔላ ካብ ሓንቲ ዓይኒ ማይ ክልተ ዓይነት ማይ ክትፍልፍል ኣይትኽእልን እያ ኢሉ ኣሎ መጽሓፍ ቅዱስ። ኦም በለስ ፍረ ወይኒ ክትፈሪ ኣይትኽእልን እያ፣ እቲ ሱር ሓደ ስለ ዝኾነ። ኣነን ንስኻትኩምን ወይኒ እንብሎ፣ በለስ እንብሎ፣ ኣራንሺ እንብሎ፣ ቱፋሕ እንብሎ፣ ወይ ማንጉስ እንብሎ፣ እቲ ንበልዖ ፍረ እዩ። እቲ ዕማኾ ዝኣክል ወይ ድማ ክንዲ ባሊና ዝኣክል ፍረ፣ ፍረ ወይኒ፣ ንዕኡ ኢና ወይኒ እንብሎ። ግን ወይኒ ንሱ ኣይኮነን። ንሱ እቲ ንበልዖ ንእሽቶ ባሊና ዝመስል፣ ክንዲ ባሊና ዝኸውን፣ ንሱ ፍረ ወይኒ እዩ እምበር ወይኒ ኣይኮነን። ብልምዲ ወይኒ ንብሎ። እቲ ንበልዖ ኣራንሺ ፍረ ኣራንሺ እምበር ኣራንሺ ኣይኮነን። እቲ እንበልዖ ቱፋሕ ፍረ ቱፋሕ እምበር ቱፋሕ ኣይኮነን። ቱፋሕ እቲ ጉንዲ እዩ። ኣራንሺ እቲ ጉንዲ እዩ፣ እቲ ሱር እዩ፣ እቲ መበቆል እዩ፣ እቲ ምንጪ እዩ። ወይኒ እቲ ሱር እዩ፣ እቲ ጉንዲ እዩ፣ እቲ መኣዛ እዩ። ካብኡ ዝወፀ ኣብ ጨንፈር ጠልጠል ኢሉ እንሪኦ ፍረ ወይኒ እምበር ንሱ ወይኒ ኣይኮነን። እቲ ሱር እዩ እቲ ወይኒ፣ እቲ ጉንዲ እዩ እቲ ወይኒ። የሱስ ክርስቶስ ህይወትና እዩ ንብሎ። እወ፣ እንታይ ማለትና እሞ? ኣነ ኢሉ ባዕሉ ትንሳኤን ህይወትን እየ። ህይወት ኩሎም ደቂ ሰባት የሱስ ክርስቶስ እዩ። ብፍላይ ከኣ እቶም ብክርስቶስ የሱስ ኣሚኖም ምድሓን ዝረኸቡ ሰባት ህይወቶም ንሱ እዩ። ህይወትና ንሱ እዩ። እንታይ ማለትና እዩ ከምኡ ክንብል ከሎና? ንሱ ኣብ ወንጌል ዮሃንስ 15 ገሊጽዎ ከም ዘሎ ጉንዲ ወይኒ እየ ኢሉ ኣሎ። ስለዚ እቲ ወይኒ ማለት እቲ ህይወት ማለት እቲ ጉንዲ፣ እቲ ሱር፣ እቲ መበቆል የሱስ ክርስቶስ እዩ። እቶም ዳግም እተወልዱ ዘበሉ ኩሎም ከኣ ጨናፍረ ኢኹም ኢልዎም ኣሎ። እዞም ጨናፍር ከኣ ፍረ ብዙሕ ትፈርዩ ኢኹም ኢልዎም ኣሎ። ስለዚ እዞም ጨናፍር ክንሪኦም ከለና ጎላዕላዕ ኢሎም ዙብ ዝበለ ኣስካል ወይኒ ጸይሮም ንሪኦም፣ ዝብልዑ ኮይኖም ንሪኦም። ንሳቶም መን እዮም? ንስኻ፣ ንስኺ፣ ኣነ። ንሳቶም መን እዮም? ንሳቶም እቶም ብክርስቶስ የሱስ ዝኣመኑ፣ ኣብቲ ጉንዲ ወይኒ ጠቢቖም ዘለዉ፣ ካብ ህላውነት እቲ ጉንዲ ወይኒ እተላዕለ ፍረ ጉንዲ ወይኒ ሒዞም ኣብ ኦም ፍረኦም ዝረአ ዘሎ ሰባት፣ ዳግም እተወልዱ ደቀ መዛሙርቲ ጎይታና ኢየሱስ ክርስቶስ። ሕጂ ተሓዘልኩም ደሎ ትምህሮ እሞ እቲ ጉንዲ የሱስ ተደኣ ኮይኑ፣ የሱስ ከኣ ጉንዲ ወይኒ እየ ካብ በለ፣ እቶም ጨናፍር ከኣ መጽሓፍ ቅዱስ ከም ዝነገረና፣ ጎይታ ከም ዝምሃረና፣ ኣነን ንስኻን ንስኽን ካብ ኮንና፣ ብዛዕባ እዚ ጨንፈር ኢና ሕጂ ንዛረብ ዘሎና። እዚ ጨንፈር እዚ ኣነ እየ፣ ንስኻ ኢኻ፣ ንስኺ ኢኺ። መጽሓፍ ቅዱስ ከምኡ እዩ ዝብል ዘሎ። ኣብኡ ትሰማምዑ ዲኹም? ክሳዕ እዚ ንጹርን ብሩህን ድዩ እቲ ሓሳብ? እዚ ዝብሎ ዘለኹ ሓሳብ፣ ሓሳብ እግዚኣብሔር ምዃኑ ኣጸቢቕኩም መታን ክትርእይዎን ስእሉ መታን ክትሕዝዎን ናብ ወንጌል ዮሃንስ 15 ክመልሰኩም። ክነቦ እቲ ጽሑፍ ፍቕዲ 1 ይጅምር፣ ከምዚ ኸኣ ይብል፣ ኣነ ናይ ሓቂ ጉንዲ ወይኒ እየ። መን እዩ ከምኡ ዝብል ዘሎ? የሱስ። መን እዩ ከምኡ ዝብል ዘሎ? እቲ ትንሳኤን ህይወትን እየ ዝበለ። ኣነ ህይወት እየ ዝበለ የሱስ ክርስቶስ፣ ህይወት ወይ ከኣ ወይኒ እንታይ ምዃኑን ፍረ ወይኒ እንታይ ምዃኑን ክንፈልጥ ናብዚ ተመሊስና ኣሎና። ስለዚ እንታይ ይብለና ኣሎ እቲ ቃል? ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር እርሕቖ፣ ነቲ ፍረ ዝፈሪ ዘበለ ግና ኣዝዩ ምእንቲ ክፈሪ የጽርዮ፣ እጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩምን ኣባይ እንተዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ጨንፈር ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም ይብለና መጽሓፍ ቅዱስ። ኣነ ጉንዲ ወይኒ እየ ኢሉ ፍቕዲ 3፣ ፍቕዲ 5 ይቕሬታ። ንስኻትኩም ከኣ ጨናፍር ኢኹም። ኣነ ጉንዲ ወይኒ እየ፣ ጨናፍር ከኣ ንስኻትኩም ኢኹም። እምበኣር ረኣይዎ፣ ፍረ ኣበይ እዩ ዘሎ? ኣበይ እዩ ዝጽወር ፍረ? ኣብቲ ጨንፈር ዶ ኣይኮነን? እወ። ጨንፈር ወይኒ እዩ ፍረ ዝጸውር። ካብቲ ጨንፈር ዝቐንጠብናዮ ድማ ነቲ ወይኒ፣ ነታ ንበልዓ ፍረ ወይኒ ንብሎ። ግን ንሱ ፍረ ወይኒ እዩ። እቲ ንበልዖ ዘለና ወይኒ እንብሎ ከቢብ ንእሽቶ፣ ኣብ ኣፍና ኣትዩ እንሓይኮ፣ እንውሕጦ፣ ጣዕሙ እነስተማቕሮ ካበይ እዩ መጺኡ? እዚ ክብል ከለኹ ህይወት ካበይ እያ መጺኣ ማለተይ። እዚ ወይኒ እዚ ወይኒ ካብ ዝኾነ ናይ ሓቂ ጉንዲ ወይኒ እየ ዝበለ የሱስ ክርስቶስ ካብቲ ጉንዲ እዩ መጺኡ። ሃሌሉያ። ናይ ሓቂ ጉንዲ ወይኒ እምበኣር መን እዩ? እቲ ጉንዲ። ናይ ሓቂ ህይወት መን እዩ? የሱስ። ሃሌሉያ። እዛ ሎሚ ኣነ ዝነብራ ዘለኹ ብክርስቶስ ስለ ዝኣመንኩ፣ ዳግም ስለ እተወለድኩ፣ ውሉድ ኣምላኽ ስለ ዝኾንኩ ዝነብራ ዘለኹ ህይወት ካበይ እያ መጺኣ? ካብቲ ናይ ብሓቂ ህይወት። እቲ ናይ ሓቂ ህይወት ማለት እንታይ ማለት እዩ? ናይ ኣምላኽ ህይወት። ስለዚ ከም ክርስትያን፣ ከም ወደ መዝሙር ጎይታና የሱስ ክርስቶስ፣ እታ ኣባይ ዘላ ህይወት ናይ ኣምላኽ ህይወት እያ። ኣብቲ ናይ ግሪኽ ቃል ዘወ ይብላ እዛ ቃል እዚኣ። እዚኣ ካብ ኣምላኽ እተቐበልናያ ህይወት እያ። ወንጌል ዮሃንስ ቀዳማይ ምዕራፍ ፍቕዲ 4፣ ፍቕዲ 3 ክጅምር። ብኡ ኸዓ ብኡ ኩሉ ኾነ ይብል መጽሓፍ ቅዱስ። ብመን? ብየሱስ ክርስቶስ። በቲ ቃል ብኡ ኩሉ ኮነ። ብመን እዩ ብኡ ኮይኑ? ኩሉ ኮይኑ ብየሱስ ክርስቶስ፣ በቲ ቃል፣ በቲ ህይወት። ብኡ ኩሉ ኾነ። ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ክብሪ ንኣምላኽ ይኹን። ፍቕዲ 4፣ ህይወት ኣብኡ ነበረት። እምበኣር እዛ ኣነ ዝነብራ ዘለኹ ህይወት ኣበይ ዝነበረት ህይወት እያ? ኣብ ኣምላኽ ዝነበረት ህይወት። ብምኽንያት ሓጢኣት እዛ ህይወት እዚኣ ካባይ ተገሪዛ ምስ ጠፍአት፣ ብምኽንያት ጽድቂ የሱስ ክርስቶስ ድማ ክርስቶስ የሱስ ነዛ ህይወት ኣምላኽ እዚኣ ሒዙ ናብዛ ምድሪ መጺኡ ንኣይ ሂቡኒ። ስለዚ እዛ ኣባይ ትረአ ዘላ ህይወት ሕጂ ከምቲ ኣብ ጨንፈር ዝረአ ዘሎ ወይኒ እንብሎ ፍረ ማለት እዩ። ካበይ መጽያ? ናይ መን እያ እዛ ፍረ እዚኣ? ናተይ ናይ ጨንፈር ድያ? እወ ናተይ ኮይና ኣላ፣ ግን መበቆላ ናተይ ኣይኮነትን። መበቆላ ኣበይ ዘሎ? ኣብ ታሕቲ ኣብቲ ጉንዲ። ኣነ ኣብ ላዕሊ ኣለኹ ከም ጨንፈር። መበቆላ ኣበይ ኣሎ? ኣብ ታሕቲ። ኣበይ? ኣብቲ ጉንዲ። ኣበይ? ኣብቲ ሱር። ስለዚ እቲ ሱርን እቲ ጉንድን ወይኒ ስለ ዝኾኑ እየ ኣነ ወይኒ ጸይረ ዘለኹ። ስብሓት ንኣምላኽ ይኹን። እቲ ጉንዲ፣ እቲ ሱር ወይኒ ስለ ዝኾነ እዩ ንስኺ፣ ንስኻ ወይኒ ጸርኩም ዘለኹም። ስለዚ እቲ ጉንዲ ሱር ወይኒ ኮይኑ ከሎ፣ እቲ ሱር፣ እቲ ጉንዲ ወይኒ ኮይኑ ከሎ፣ ኣነን ንስኻን ድማ ጨናፍር ኢና፣ ናይ ዝኾነ ይኹን ንኹን ግን ጨንፈር ኢና። እቲ ጸይሩና ዘሎ ግን ወይኒ እዩ። ንሕና ጨንፈር በለስ ክንከውን ንኽእል ዲና? ጨንፈር ኣራንሺ ክንከውን ንኽእል ዲና? መልሲ ካባኻትኩም ሕጂ። ጸይሩኒ ዘሎ ጉንዲ ተጸይረ ዘለኹ ብጉንዲ ወይኒ እየ። ለጊበ ዘለኹ ኣብቲ ጉንዲ ወይኒ እየ። ሽመይ ጨንፈር ይበሃል። ጨንፈር መን ኢኻ እንተበሉኒ፣ ናይቲ ጸይሩኒ ዘሎ ሽም እየ ዝጽውዕ። መን እዩ ጸይሩኒ ዘሎ? ጉንዲ። ጉንዲ መን? ጉንዲ ወይኒ። መን እዩ ጸይሩኒ ዘሎ? ሱር። ሰራውር መን? ሰራውር ወይኒ። ስለዚ መጸውዕየይ ሽም መን እዩ? እቲ ጸይሩኒ ዘሎ ጉንዲ። እቲ ጉንዲ መን እዩ? ጉንዲ ወይኒ። ጉንዲ ወይኒ መን እዩ? የሱስ። ስለዚ መንነተይ፣ ኣነነተይ፣ ህልውናይ፣ ስመይ፣ ካብኡ ዝመጽእ ዋሕዚ ህይወተይ መን እዩ? የሱስ። እቲ ኣነ ትንሳኤን ህይወትን እየ ዝበለ የሱስ። ሃሌሉያ። መብሩኻት ኣሕዋተይን ኣሓተይን፣ እዚ የሱስ እዚ እቲ ጉንዲ ኮይኑ፣ ካብቲ ጉንዲ ዝወፅእ ማራ፣ ካብቲ ጉንዲ ዝወፅእ ማይ፣ መቐረት፣ ጣዕሚ፣ መኣዛ፣ መንነት ናይ ወይኒ ካብ ውሽጡ ወፂኡ ናባኻ ኣትዩ ኣብቲ ጨንፈር። ንስኻን ኣነን ንስኽን ድማ ኣባና ዝረአ ዘሎ ኸዓ ጣዕሚ ከም ዘለዎ ናይ ወይኒ፣ መልክዕ ወይኒ፣ ፍረ ወይኒ፣ ሕብሪ ወይኒ፣ ዓይነት መጠን ወይኒ። በለስ ኣይኮነን። ኣሻኹ ኣይኮነን ከም በለስ። ሕንሽሽ ተመልአ ኣይኮነን ከም በለስ። ቆርበት ዘለዎ ቆርበቱ ዝቕለጥን ዝድርበን ዝዋጋእን ኣይኮነን ከም በለስ። ከም ዘለዎ ቅንጥብ ኣቢልካ ክትበልዖ እትኽእል ምቕሉልን ልኡምን እዩ። ልስሉስ ጥዑም፣ ብሓደ ግዜ ብኣፍካ ክስኳዕ ዝኽእል ግሩም መኣዛ ዘለዎ እዩ ወይኒ። ሃሌሉያ! ኢየሱስ ክርስቶስ ጎይታ እዩ። እዚኣ እምበኣር እታ ህይወት። ስለዚ ንዛረበሉ ዘለና ሰብ ብክርስቶስ የሱስ ዳግም እተወልደ ሰብ እዩ። እንዛረበሉ ዘለና ሰብ ወደ መዝሙር ጎይታና የሱስ ዝኾነ ሰብ እዩ። እንዛረበሉ ዘለና ሰብ ጨንፈር ኮይኑ ኣብቲ ጉንዲ ወይኒ ዝለገበ ሰብ እዩ። እቲ ጉንዲ ወይኒ የሱስ እዩ። እቲ ካብዚ ጉንዲ ወይኒ ዝወፅእ ህይወት ድማ ህይወት ኣምላኽ እዩ። ዘወ ካብኡ እናወፀ፣ ካብቲ ሰራውር እናወፀ በቲ ጉንዲ ኣቢሉ ተፀይሩ ናብ ዘሎ፣ ኣብቲ ጉንዲ ለጊቡ ናብ ዘሎ ናባኻን ናባኽን ናባይን ህይወት ኣምላኽ ትውሕዝ ኣላ። ዋሕዚ እዛ ህይወት እዚኣ ድማ ኣባይ ኣብ ጨንፈር፣ ኣባኻ ናባኽን ኣብ ጨናፍር ዙብ ዝበለ ኣስካል ወይኒ ተፀይሩ ኣሎ። ንረኣይቱ ዘብህግን ዝስሕብን መሳጢ ሰሓቢ ጣዕሙ ብምርኣይ ዝፍለጠካ፣ ብልዓዮ ብልዓዮ ዝመጸካ ኣስካል ወይኒ ኣብ ጨንፈር ተጸይሩ ኣሎ። ዝገርም እዩ። ሓደ ሓደ ግዜ እቲ ኣስካል ወይኒ ክትርእይዎ ከለኹም ኣመና ገዚፍ እዩ። ነዚ ኣስካል ወይኒ ዝጸይረን ዘለዋ ጨናፍር ከዓ ቀጠንቲ እየን። ዝጸርኦ ይመስለካን እዩ። ግን እቲ ዝገርም ቀጢን ኢልካ ተመን ኣይትሓዝ ድዩ ከም ዝበሃል ወይ ኣይትርገጽ። እዚ ቀጢን ዓቕሚ ዘይብሉ፣ ሩሕ ዘይብሉ ዝመስል ጨናፍር ወይኒ ጸይርዎ ዘሎ ጉንዲ ብርቱዕ ካብ ምዃኑ እተላዕለ ባህሪ ናይቲ ጉንዲ ስለ ዝወሰደ፣ መንነት ናይቲ ጉንዲ ጽንዓት ስለ ዝወሰደ ግን ስቕ ኢልካ ልውይ ኣቢልካ ዝስበር ኣይኮነን። ጅማት ዝዓይነቱ ተሪር እዩ። ስብሓት ንኣምላኽ ይኹን። ስለዚ መበቆለይ መን እዩ? ጸይሩኒ ዘሎ መን እዩ? ህልውናይ መን እዩ? ዋሕዚ ህይወተይ መን እዩ? የሱስ፣ እቲ ጉንዲ ወይኒ። ካልእ ክመስል ኣይክእልን እየ፣ ካልእ ክፈሪ ኣይክእልን እየ። እሞ እምበኣር መርገም ኣሎ ድዩ የለን ዝብል ቃል ሕጂ ምስቲ ሒዙንን ጸይሩንን ለጊበዮን ዘለኹ፣ ምስቲ ካብኡ ህይወት ትውሕዘለይ ኣላ ዝብሎ ዘለኹ ጉንዲ ዝተሓሓዝ ሕቶ እዩ ወይ ምላሽ ክኸውን። ንጹር ድዩ እቲ ሓሳብ ብሩኻት? ኣባይ መርገም ኣሎ ኢለ ክሓስብ እንተ ደኣ ኮይነ፣ ሕጂ ኣነን እቲ ጉንዲ ወይንን ሓደ ኢና እዩ ዝብል መጽሓፍ ቅዱስ። የሱስ ኣብ ወንጌል ዮሃንስ 17 ስለይ ስለኻን ስለኽን ክጽሊ ከሎ ከምዚ ኢሉ ጸልዩልና ኣሎ። ካልእ ጸላይ ሕጂ ኣየድልየናን እዩ ብሩኻት። ካልእ ተነባይ ኣየድልየናን እዩ። ካብቲ ቃሉ ዝብሎ ትንቢት ንላዕሊ፣ ካብቲ ቃሉ ዝብሎ ጸሎት ንላዕሊ፣ ካብቲ ቃሉ ዝብሎ ምህሮ ንላዕሊ ካልእ ምህሮ ኣየድልየና፣ ካልእ ዘረባ ኣየድልየና። እንታይ ኢሉ ጸልዩ የሱስ ክርስቶስ? ከምቲ ኣነን ንስኻን ሓደ ዝኾንናዮ፣ ከምኡ ድማ ንሳቶም ምሳታትና ብኣንድነት ፍጹማት ክኾኑ ስሊኦም እልምን ኣለኹ። ሃሌሉያ። ምስ መን? የሱስ ክጽልየለይ ከሎ፣ ከምቲ ኣቦን ወዱ የሱስ ክርስቶስን ሓደ ዝኾኑ፣ ከምኡ ድማ ኣነን ኣቦን ወዱ የሱስ ክርስቶስን ብኣንድነት ፍጹማን ክንከውን ጸልዩለይ። እዚ ጸሎት እዚ የሱስ ክርስቶስ ንኣኻ ጸልዩልካ፣ ኣሜን ዶ ትብሎ ኢኻ? እዚ ጸሎት እዚ የሱስ ክርስቶስ ንኣኺ ጸልዩልኪ እዩ፣ ኣሜን ዶ ትብልዮ ኢኺ? ኣቱም ሰባት፣ ኣቱም ሰባት፣ ነዚ ቃል እግዚኣብሔር እዚ ኣሜን እንተ ደኣ ኢልኩምዎ፣ ከመይ ኢልኩም ደኣ ኢኹም ሎሚ ምስ ኣቦን ምስ ወዱ ምስ የሱስ ክርስቶስን ሕብረትን ኣንድነትን ከም ዘይብሎም ሰባት፣ ካልእ ህይወት ናይ ኣዳም፣ ናይቲ ናይ ቀደም ኣዳም ህይወት ይነብሩ ከም ዘለዉ ሰባት መርገም ከም ዘለኩም ደኣ ከመይ ኢልኩም ኢኹም ክትሓስቡ ትኽእሉ? ዝገርም እኮ እዩ። ሓሳብናን ቃል እግዚኣብሔር ዝብሎን እግርን ከበሮን እዩ። ወንጌል ዮሃንስ ምዕራፍ 17 ፍቕዲ 21 ከምዚ ይብል፣ ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ወኣቦይ፣ ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ፍቕዲ 22 23፣ ብኣንድነት ፍጹማን ኪኾኑ፣ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ንኣታቶምን ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። ሃሌሉያ። ስምዕዎ ብሩኻተይ፣ ብኣንድነት ፍጹማን ኪኾኑ፣ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ንኣታቶምን ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነን ንስኻን እዩ ዝብሎ ዘሎ ነቦ የሱስ ክርስቶስ ባዕሉ። ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። ሃሌሉያ፣ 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 ሃሌሉያ። የሱስ ኣባይ፣ የሱስ ከኣ ኣብ ኣቦ። ኣነ ኣባኻ ኢሉ ነቦ ጸልዩ፣ ከምኡ ኸኣ ንሳቶም ኣባይ ሓደ ምእንቲ ክኾኑ። እቲ ጉንዲ ወይኒ ምስቲ ጨንፈር ሓደ ድዩ? መልስኹም እጽበ ኣለኹ። እቲ ጉንዲ ወይኒ ምስቲ ጨንፈር ሓደ እዮም። እቲ ፍረ ወይኒ ምስቲ ጨንፈር፣ እቲ ፍረ ወይኒ ምስቲ ጉንዲ ወይኒ ሓደ እዮም። ምፍልላይ የለን። ስለዚ እምበኣር ኣብ መንጎ እግዚኣብሔር ኣቦን ኣብ መንጎ እግዚኣብሔር ወድን ፍልልይ ኣሎ ድዩ እንተዝብለኩም፣ ቅልጥፍ ኢልኩም ኣይፋል ኢኹም ትምልሹለይ። ሓቂ ድዩ? ኣቦን ወዱ የሱስ ክርስቶስን ሓደ እዮም። ኣነን ኣቦን ሓደ ኢና ዶ ኢሉ የሱስ ክርስቶስ? እወ። ኣብዚ ኸዓ ክጽሊ ከሎ እንታይ ኢሉ? ከምቲ ኣነ ምሳኻ ሓደ ዝኾንኩ፣ ከምኡ ኸዓ ንሳቶም ምሳይ ሓደ እዮም። ኣነን ንስኻን ንሳቶምን ብኣንድነት ፍጹማን ክንከውን ኢሉ ጸልዩ የሱስ ክርስቶስ። እምበኣር መጽሓፍ ቅዱስ ኣብ ቀዳማይ ዮሃንስ ቀዳማይ ምዕራፍ ድማ፣ እዚ ሕጂ ክብለኩም ጸናሕኩ ወንጌል ዮሃንስ ምዕራፍ 17 እየ ነቢበልኩም። ቀዳማይ ዮሃንስ ድማ ምዕራፍ 1 መጽሓፍ ቅዱስ ከምዚ ይብል። ቀዳማይ ዮሃንስ ቀዳማይ ምዕራፍ፣ ስምዕዎ ቃል እግዚኣብሔር። እንታይ እዩ ዝብል እቲ ቃል? እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ እቲ ብዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሳኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት፣ ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ፣ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና፣ እቲ ዝረኣናዮን ዝሰማዕናዮን ንኣኻትኩም ንነግሮ ኣሎና። ሕብረትና እውን ይብል ሽዑ፣ ምስ ኣቦን ምስ ወዱ የሱስ ክርስቶስን እዩ። ሃለሉያ። ቀዳማይ ዮሃንስ ቀዳማይ ምዕራፍ ፍቕዲ 1 ክሳዕ 3። ሕብረትና እውን ምስ መን ይብል ኣሎ? የሱስ ባዕሉ ምሳና ብኣንድነት ፍጹማን ክኾኑ ኢሉ ጸልዩልና። እቲ ንሱ ጸልይዎ ዝኸደ ጸሎት ዳሕራይ እታ ማሕበር ደቀ መዛሙርቲ ጎይታና የሱስ ክርስቶስ ሃዋርያ ዮሃንስ ከ ካብኦም እንታይ ኢሉ ጽሒፉልና ኣሎ? ሕብረትና ምስ ኣቦን ምስ ወዱ የሱስ ክርስቶስን እዩ። ሃለሉያ። እምበኣር ብሞት የሱስ ክርስቶስ ዳግም ክንውለድ ከለና ምስ እግዚኣብሔር ኣቦን ምስ ወዱ ምስ የሱስ ክርስቶስን ኢና ሕብረት ጌርና። ከምቲ ኣቦን ኣደን ሓደ፣ ይቕሬታ፣ ኣቦን ወዱ የሱስ ክርስቶስን ሓደ ዝኾኑ፣ ኣብ መንጎ ኣቦን ኣብ መንጎ ወዲ ኣምላኽ የሱስን ፍልልይ ከም ዘየልቦ፣ ኣብ መንጎኻን ኣብ መንጎ የሱስ ክርስቶስን ኣብ መንጎ እግዚኣብሔር ኣቦን ፍልልይ የለን። እዚ ዶ ትኣምን ኢኻ? ንስኺ ኸ? ኣነ ድማ። ሰብ ብክርስቶስ የሱስ ክኣምን ከሎ እምበኣር ናብ ከምዚ ዝመሰለ ፍጹም ምስ ኣቦን ወድን ኣንድነት ናብ ዘለዎ ሕብረት እዩ ዝመጽእ። ኣብኡ ኢኻ ኣቲኻ ዘለኻ። ጨንፈር ምስቲ ጉንዲ ወይኒ ፍልልይ ከም ዘይብሉ ማለት እዩ። ካብኡ ተረፈ እንድሕር ተቖሪጹ ካብቲ ጉንዲ ወይኒ ሞይቱ ንብሎ እቲ ጨንፈር። ኣቑጽልቱ ይነቅጽ፣ እቲ ጨንፈር ይነቅጽ፣ ሽዑ ኣኪቦም ናብ ሓዊ ይድርብይዎ ኢሉ የሱስ ክርስቶስ። ኣብቲ ጉንዲ ወይኒ ክሳብ ዘሎ ግዜ ግን ካብቲ ጉንዲ ዝውሕዝ ዋሕዚ ህይወት ስለ ዘለዎ፣ ህይወት እቲ ጉንዲ እናተመቕለ ሽሙ ንሱ ባዕሉ ወይኒ ይኸውን። ጨንፈር ወይኒ ፍረ ወይኒ ይበሃል። ህላውነቱ ስሙ እምበኣር ካበይ ዝወርሶ ዘሎ? ካብቲ ጉንዲ እየ ኢለኩም። እምበኣር መንነተይ የሱስ ክርስቶስ እዩ። ዋሕዚ ህይወተይ ካብ የሱስ ክርስቶስ እዩ። ኣነ ካልእ ክኸውን ይኽእል ድየ ሕጂ? ንስኻ ካልእ ክትከውን ትኽእል ዲኻ? እምበኣር ሓደ ኣማኒ መርገም ኣለዎ ድዩ የብሉን ዝብል ሕቶን ስግኣትን ኣድራሻኻ፣ መበቆልካ፣ ኣበይ ከም ዘለኻ ህላውነትካ ዘይምፍላጥ ጥራይ እዩ። ሕጂ እምበኣር ስምዑ። ቃል እግዚኣብሔር፣ ቃል ጎይታና የሱስ ክርስቶስ፣ ምስክር እታ ቀዳመይቲ ማሕበርን ሃዋርያትን፣ ሕብረትና ምስ ኣቦን ወድን የሱስ ክርስቶስን ከም ዝኾነ ካብ ነገረና፣ ምስኡ ሕብረት ዘሎና ሰባት ምዃንና ነጊሩ፣ ነቶም ኣብኡ ሕብረት ዘይገበሩ ድማ፣ ሕብረት ምሳና መታን ክህልወኩም ናብዚ ህይወት እዚ ክትለግቡ ንጽውዓኩም ንነግረኩም ኣለና ካብ በለ ቃል እግዚኣብሔር፣ ንስኻ ምስ ክርስቶስ እንተ ደኣ ሃሊኻ፣ ህይወት የሱስ ክርስቶስ እያ ኣባኻ ትዓዪ ዘላ። እታ ትነብራ ዘለኻ ህይወት ንሳ ህይወት ኣምላኽ እያ። ሃሌሉያ። ምሳይ ኮንካ እምበኣር ኣውጅ። ኣነ ብሞት የሱስ ክርስቶስ ተዓዲገ፣ ካብ ዕዳጋ መርገም ክርስቶስ ብሞቱ ተሻይጡኒ፣ ኣብ ኣምላኽ ስለ ዘእተወኒ፣ ህይወተይ ኣብ ክርስቶስ ኮይና ኣብ የማን ኣምላኽ ተቐሚጣ ዘላ ሰብ እየ። ብሞትን ትንሳኤን ወዲ ኣምላኽ የሱስ ክርስቶስ ምስ ኣቦን ምስ ወድን ሕብረት ዘሎኒ ሰብ እየ። እዛ ዝነብራ ዘለኹ ህይወት ምንጫ መሰረታ የሱስ ክርስቶስ እዩ። እቲ ካብ ምዉታት ዝተንስአ የሱስ ክርስቶስ ዝሃበኒ ህይወት እየ ዝነብር ዘለኹ። ቅድሚ እዛ ህይወት እዚኣ ምዉት ነይረ። ሕጂ ግን ብምኽንያት እዛ ህይወት እዚኣ ህያው ኮይነ እየ። ህያው ህይወት ኣላትኒ። ህይወት ኣምላኽ ኣብ ውሽጠይ ኣላትኒ። ስለዚ ኣብ ህይወት ኣምላኽ ሓንቲ ዔላ ማይ ህይወት ስለ ዝኾነት፣ ኣብ ተዛማዲ ግዜ ካብዛ ዔላ ህይወት ዔላ ሞት ኣይፍልፍልን እዩ። ዔላ ህይወት የሱስ ክርስቶስ በረኸት እምበር መርገም ኣይፍልፍልን እዩ። ስለዚ ኣባይ መርገም የለን ኢልካ ምሳይ ኮንካ ኣውጅ። የሱስ ክርስቶስ ጎይታ እዩ። ስለዚ ንስኻ መን ኢኻ? ንስኻ፣ ንስኺ፣ ኣነ፣ እቶም ብክርስቶስ የሱስ ዳግም ልደት ዝረኸቡ፣ ዳግም እተወልዱ፣ ደቀ መዛሙርቲ ጎይታና የሱስ ክርስቶስ ዝኾኑ ኩሎም ህይወት ኣምላኽ ኣብ ውሽጦም ዘላቶም፣ ህይወት ኣምላኽ እተቐበሉ፣ ምስ ኣቦን ምስ ወዱ የሱስ ክርስቶስን ሕብረት ዝገበሩ፣ ምስ ኣቦን ምስ ወዱ የሱስ ክርስቶስን ብኣንድነት ፍጹማን ዝኾኑ ሰባት ኢና። ንስኻ ምስ ኣቦን ምስ ወዱ የሱስ ክርስቶስን ብኣንድነት እተጠመርካ ፍጹም ሓድነት ዘለካ ሰብ ኢኻ። ስለዚ ኣብቲ ምስኡ ለጊብካን ጠቢቕካዮን ዘለኻ፣ ህይወቱ እናወሓዘልካ ብህይወቱ ብህይወት ትነብር ዘለኻ ኣብ የሱስ ክርስቶስ መርገም ኣሎ ድዩ ዝብል ሕቶ ዕሙት ክምልሾ ዝኽእል ሕቶ እዩ። ኣይፋል እዩ እቲ መልሲ። እታ ናባኻ ትውሕዝ ዘላ ህይወት ድማ ካብኡ ዝወሓዘት ህይወት ስለ ዝኾነት፣ እዛ ህይወት እዚኣ ኣባኻ እናሃለወት ከላ ኣብ ህይወትካ ደኣ እሞ መርገም በየናይ ኩርናዕ፣ ካበየናይ ሱር፣ ካበየናይ ጉንዲ መጺኡ ዝብል ሕቶ ሕጂ ንስኻ መልሾ። ንስኻ ከም ጨንፈር ኣብቲ ጉንዲ ወይኒ ካብ ለገብካ፣ ጨንፈርነትካ ድማ ናይቲ ጉንዲ ወይኒ ካብ ኮነ፣ ኣባኻ ተጸይሮም ዘለዉ ፍረታት ኩሎም ፍረ ወይኒ እምበር ፍረ በለስ ክኾኑ ከም ዘይክእሉ ኣጸቢቕካ ትፈልጥ ኢኻ። እምበኣር እዞም ክልተ ፍረ፣ እቲ ሓደ ፍረ ህይወት፣ እቲ ሓደ ኸኣ ፍረ ሞት። እቲ ሓደ ፍረ ህይወት ወይ ድማ ፍረ በረኸት፣ እቲ ሓደ ፍረ መርገም ንበሎም። በለስን ወይንን። እቲ ጉንዲ ወይኒ እንተ ደኣ ኮይኑ፣ እቲ ፍረ ወይኒ እዩ ክኸውን ዘለዎ። እቲ ጉንዲ ብሩኽ እንተ ደኣ ኮይኑ፣ እቲ ጨንፈርን እቲ ፍረን ከኣ ብሩኽ እዩ። እሞ የሱስ ብሩኽ ድዩ? መልስኹም ክጽበ። ወይስ ርጉም እዩ? እንታይ ትብሉ? ብርግጽ የሱስ ክርስቶስ ሓደ ግዜ ኣብ መስቀል መርገም ኮይኑ ይብለና መጽሓፍ ቅዱስ። ርጉም ኮይኑ ኣይብለናን እዩ። መርገም ኮይኑ፣ ኣብ ክንዳና መርገም ኮይኑ፣ ካብ መርገም ሕጊ ተሻየጠና ይብለና። ርጉም ኣይብሎን እዩ፣ መርገም እዩ ኮይኑ። ሓጢኣት ገይሩ ኣይብልን እዩ መጽሓፍ ቅዱስ ብዛዕባ የሱስ ክርስቶስ። ብዘይ ሓጢኣት ብኹሉ ከምዚ ከማና ተፈተነ እዩ ዝብሎ፣ ግን ሓጢኣት ገበሮ ይብለና። ስለዚ እቲ ሓደ ግዜ መርገም ኮይኑ ካብ መርገም ሕጊ ተሻየጠና የሱስ ክርስቶስ፣ ንሱ ግና መርገም ደኣ ኮይኑ እምበር ርጉም ኣይኮነን። ንሱ ብሩኽ እዩ። መጽሓፍ ቅዱስ ብሉይን ሓድሽን ኪዳን ብዛዕባኡ ብሩኽ እዩ ዝብል። መዝሙር 118 ፍቕዲ 26 ንኣብነት ክትርእዩ ከለኹም፣ እቲ ብስም እግዚኣብሔር ዝመጽእ ብሩኽ እዩ፣ ካብ ቤት እግዚኣብሔር ንባርኸኩም ኣሎና ይብል። ብስም እግዚኣብሔር ዝመጸ መን እዩ? ኢየሱስ ክርስቶስ። ካብ ኣቦይ እየ ዝመጻእኩን ዝወጻእኩን ኢሉ ብሓድሽ ኪዳን ባዕሉ መስኪርና ኣሎ። መዝሙር 119 ፍቕዲ 12 ተሪኢኹም ከኣ፣ "ወእግዚኣብሔር ንስኻ ብሩኽ ኢኻ፣ ስርዓታትካ መሃረኒ" ይብል መጽሓፍ ቅዱስ። ስለዚ እግዚኣብሔር ብሩኽ እዩ፣ የሱስ ክርስቶስ ብሩኽ እዩ። ንስኻ ድማ ካብኡ ተወሊድካ፣ ንስኻ ኸኣ ብሩኽ ኢኻ። ናይታ መዝሙር 118 ዝረኣናያ ወንጌል ማቴዎስ 23 ፍቕዲ 38 39 ክትርእዩ ከለኹም፣ ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብልሉ፣ ካብ ሕጂ ኣይክትርእዩንን ኢኹም ኢሉ የሱስ ክርስቶስ ብዛዕባኡ ተጻሕፈ ምዃኑ እቲ ቃል ይነግረና። ኣብኡ ኣብቲ ምዕራፍ 21 ወንጌል ማቴዎስ ድማ ፍቕዲ 9፣ ቀቅድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ዓው ኢሎም ሆሳእና ንወዲ ዳዊት፣ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳእና ካብ ኣርያም፣ ኣብ ኣርያም በሉ ይብል መጽሓፍ ቅዱስ። ስለዚ እቲ ኣብ ብሉይ ኪዳን ብትንቢት ተጻሒፉሉ ዝነበረ ብስም እግዚኣብሔር ዝመጽእ ብሩኽ እዩ ዝብል ቃል ንዕኡ ምዃኑ ሆሳእና እናበሉ ሰባት እቲ ቃል ደጊሞምዎ። ባዕሉ ድማ ብስም እግዚኣብሔር ዝመጽእ ብሩኽ እዩ እትብልሉ ግዜ ክሳዕ ዝመጽእ ሕጂ ኣይትርእዩንን ኢኹም፣ ካብ ሕጂ ንደሓር ኣይትርእዩንን ኢኹም ኢሉ የሱስ ክርስቶስ እቲ ቃል ብዛዕባኡ ከም ተጻሕፈ ደጊምዎ ኣሎ። ስለዚ የሱስ ብሩኽ እዩ። የሱስ ብሩኽ እንተ ደኣ ኮይኑ እቲ ጉንዲ ወይኒ ኣነ ኢሉና ኣሎ። ሕጂ ሕሰቡ፣ እቲ ጉንዲ ወይኒ ብሩኽ እዩ እምበኣር። ምሳይ ኮንኩም እስኪ እቲ ጉንዲ ወይኒ ብሩኽ እዩ በሉ። መጽሓፍ ቅዱስ እየ ዝነገረኩም ዘለኹ፣ ቃል እግዚኣብሔር እየ ዝነገረኩም ዘለኹ። ነቲ ቃል ኣምላኽ ዝብሎ ከዓ ክንእውጆ ይግብኣና እዩ፣ መሰልና እዩ። እቲ እግዚኣብሔር ዝለኣኾ ቃል እግዚኣብሔር ይዛረብ እዩ ዝብል ቃል ኣምላኽ። ስለዚ ካብ እግዚኣብሔር እንተ ደኣ ኮይንና ቃል ኣምላኽ ኢና ክንዛረብ ዝግብኣና። እቲ ጉንዲ ወይኒ ብሩኽ እዩ። ጉንዲ ወይነይ ብሩኽ ኢለ እውጅ ኣለኹ፣ እግዚኣብሔር ሽሙ ንዘለኣለም ብሩኽ ይኹን። መጽሓፍ ቅዱስ ከምኡ ስለ ዝበሎ፣ ብሉይን ሓድሽን ዝመስከረሉ ብሩኽ የሱስ ክርስቶስ እዩ። ብሉይን ሓድሽን ዝመስከረሉ ብሩኽ ጎይታና የሱስ ክርስቶስ ካብ ኮነ እምበኣር፣ እቲ ጉንዲ ወይኒ ኣነ ኢሉኒ። ስለዚ እቲ ጉንዲ ወይኒ ማራኡ፣ መኣዛኡ፣ ጣዕሙ፣ መንነቱ እንታይ እዩ? ብሩኽ። ካብቲ ጉንዲ ወይኒ ዝወፅእ ዘሎ ማይ ዋሕዚ እንታይ እዩ? ብሩኽ። ካብቲ ጉንዲ ወይኒ ዝመፅእ ዘሎ ህይወት እንታይ እዩ? ብሩኽ። እሞ እቲ ጨንፈር እንታይ ይቕበል? ብሩኽ። እንታይ ከይኸውን እቲ ጨንፈር? ብሩኽ። ምኽንያቱ እቲ ጨንፈር ህላውነቱ እቲ ጉንዲ ወይንን ስሩን እዩ ካብ በልናዮ፣ እቲ ህላውነትና ብሩኽ ካብ ኮነ ንሕና ብሩኻን ኢና። ሃሌሉያ። የሱስ ክርስቶስ ብሩኽ እዩ። ጳውሎስ ኣብ ሮሜ ክጽሕፍ ከሎ፣ ኣቦታት ከኣ ናታቶም እዮም ይብል። ክርስቶስ እውን ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ። ኣሜን ይብል። ሃሌሉያ። ብሩኽ ኣምላኽ። ካልኣይ ቆሮንጦስ ምዕራፍ 11 ፍቕዲ 31፣ እቲ ንዘለኣለም ብሩኽ ኣምላኽ ኣቦ ጎይታና የሱስ ክርስቶስ፣ ኣነ ከም ዘይሕሱ ንሱ ይፈልጥ እዩ ይብል። ብሩኽ ኣምላኽ ኣቦ ጎይታና የሱስ ክርስቶስ። ኤፌሶን ምዕራፍ 1 ፍቕዲ 3፣ እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ይብል። ብሩኽ ኣምላኽ ኣቦ ጎይታና የሱስ ክርስቶስ። ቀዳማይ ጢሞቴዎስ ምዕራፍ 1 ፍቕዲ 11፣ እዚ እውን ከምቲ ንኣይ ሕድሪ እተዋህበ ወንጌል ናይቲ ብሩኽ ኣምላኽ ክብሪ እዩ ይብል። ብሩኽ ኣምላኽ ክብሪ። ቲቶስ ምዕራፍ 2 ፍቕዲ 12ን 13ን ድማ፣ እቲ ብሩኽ ተስፋን ናይ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ። ብሩኽ ተስፋ ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ። ብሩኽ ተስፋ። ሃሌሉያ። ሃሌሉያ። የሱስ ክርስቶስ ጎይታ እዩ። ስለዚ እቲ ኣነ ዘምልኾ ኣምላኽ ብሩኽ እዩ። እቲ ዘድሓነኒ ጎይታ ብሩኽ እዩ። እቲ ካብ ሙታት ዝተንስአ ወዲ ኣምላኽ የሱስ ክርስቶስ ብሩኽ እዩ። ሱረይ ብሩኽ እዩ። ምንጨይ ብሩኽ እዩ። ጉንደይ ብሩኽ እዩ። ሃሌሉያ። ኣነ ጨንፈር ደኣ እሞ እንታይ ክኸውን ኢለ ዘይብሩኽ? ንስኻ እቲ ጨንፈር እንታይ ክትከውን ኢልካ ዘይትብሩኽ? ምኽንያቱ ጨንፈር ካልእ ክኸውን ኣይክእልን እዩ። ጨንፈር ነቲ ጉንዲ እዩ ዝመስል፣ ጨንፈር ነቲ ሱር እዩ ዝመስል፣ ጨንፈርን እቲ ጉንድን ሓደ እዮም። ስለዚ ካበይ ኣምፂኦም እዮም ሰባት? ካብ ዓሌትካ ዝመፀ መርገም ኣለካን ኣለክን እናበሉ ዝሰብኩልካን ዝዛረቡኻን ኣእምሮኻ ዘናውፅዎ ፍርሓት ዘእትዉኻ። በቲ ሓደ ሸነኹ ክሰብረልካ ዝበሃል ሓርነት ዘውፃእካ ዘሎ ይመስል። ነገር ግን ንዓኻስ ከምኡ በሉኻ ኣለዉ፣ ንስኻስ ተጸለየልካ። እቶም ካልኦት ዝሰምዑ ዘለኹ እንታይ እዩ ዝእወጀሎም ዘሎ? ስቓይ፣ ፍርሃትን ሻቕሎትን፣ ንኣይ ከኣ መርገም ኣሎኒ ዝብል ድምፂ ኣብ ልቦም እናፋፀየ፣ ኣብ ኣእምሮኦም እናመፀ ጸላኢ ኸሳሲ ንኽኸስስ ዕድል ዝኸፍት መገዲ። ምኽንያቱ መጽሓፍ ቅዱስ ኣብቲ ጉንዲ ንዘለዉ ሰባት ከመይ ገይሩ መርጉማት ክብሎም? ብዛዕባ እቶም ኣብ ዓለም ዘለዉ ሰባት ይዛረብ የለኹን። ብዛዕባ እቶም ብክርስቶስ ዘይኣመኑ ሰባት ይዛረብ የለኹን። ዝዛረብ ዘለኹ ብዛዕባ እቲ ዳግም እተወልደ ወዲ ኣምላኽ፣ ወደ መዝሙር የሱስ ክርስቶስ እየ ዝዛረብ ዘለኹ። ብዛዕባ እቲ ኣብ ጉንዲ ወይኒ ዝለገበ ጨንፈር እቲ ወይኒ እየ ዝዛረብ ዘለኹ። ንሱ ብሩኽ እዩ። ሃሌሉያ። ሃሌሉያ። የሱስ ክርስቶስ ብሩኽ እዩ። ኣሜን ዶ ክሰምዓኩም? የሱስ ክርስቶስ ብሩኽ ኢለ እውጅ ኣለኹ። ኣሜን ዶ ክሰምዓኩም? ጉንዲ ወይነይ ብሩኽ እዩ። ሱር እቲ ጉንዲ ወይኒ ብሩኽ እዩ። ግርም። ኣብዚ ኣሜን ካብ በልኩም እግዚኣብሔር ይባርኽኩም። ዝስዕብ ድማ ኣሜን በልዎ። ንስኻ ብሩኽ ኢኻ። ሓብተይ ንስኺ ድማ ብርኽቲ ኢኺ። ኣብ ርእስኹምን ኣብ ኣተሓሳስባኹምን ተኣሲሩ ዝጸንሐ መጋንስኩም እቐዶን እበትኮን ኣለኹ። ክብሪ ንኣምላኽ ይኹን። ንስኻ ብሩኽ ኢኻ ሓወይ። ብክርስቶስ የሱስ ዝኣመንካ፣ ብክርስቶስ የሱስ ኣሚንካ ዳግም እተወለድካ ሓወይ ብሩኽ ኢኻ። ሱርካ ብሩኽ ስለ ዝኾነ ጨንፈር ንስኻ ብሩኽ ኢኻ። ጉንድኻ ብሩኽ ስለ ዝኾነ ንስኻ ብሩኽ ኢኻ። ሓብተይ ንስኺ ድማ እቲ ሱርኪ የሱስ ክርስቶስ ብሩኽ ስለ ዝኾነ ሰባት እንታይ ኢሎምኺ? ስድራ ቤትኪ እንታይ ኢሎምኺ? ጎረባብቲ እንታይ ኢሎምኺ? ከባቢኺ እንታይ ኢሉኪ? ዓለም እንታይ ኢላትኪ? ብዘየገድስ እቲ ሓቂ ቃል እግዚኣብሔር ዝብሎ እዩ። ቃል እግዚኣብሔር ብርኽቲ ኢኺ ይብለኪ ኣሎ። ንስኺ ብርኽቲ ኢኺ። ኣነ ድማ ከም ባርያ እግዚኣብሔር፣ ከም ኣገልጋሊ እቲ ወንጌል፣ ከም ኣገልጋሊ ቃል ሓቂ ብርኽቲ ኢኺ ኢለ እውጀልኪ ኣለኹ። ፈጺምኪ ብርኽቲ ኢኺ ንስኺ፣ ዝተባረኽኪ ኢኺ። ሱርኪ ብሩኽ እዩ፣ ምንጭኺ ብሩኽ እዩ፣ ጉንድኺ ብሩኽ እዩ። ሃለሉያ። ንስኺ ኸኣ ብርኽቲ ኢኺ። ንስኻ ድማ ብሩኽ ኢኻ። ኣነ ኸኣ ብሩኽ እየ። ኣነ ብሩኽ እየ። ቤተይ ብርኽቲ እያ። ውሉደይ ብሩኻት እዮም። በዓልቲ ቤተይ ብርኽቲ እያ። ህይወተይ ብሩኽ፣ ስድራይ ብሩኽ። ንስኻ ብሩኽ፣ ቤተሰብካ ብሩኽ። ንስኺ ብርኽቲ፣ ዓሌትኪ ብሩኽ፣ ዘርእኺ ብሩኽ። ሃለሉያ። ሃሌሉያ። ምኽንያቱ እቲ ብሩኽ ጉንዲ ወይኒ ዝወለደኒ ስለ ዝኾንኩ፣ በቲ ብሩኽ ጉንዲ ወይነይ ዳግም እተወለድኩ ሰብ ስለ ዝኾንኩ፣ መንነተይ ንሱ እዩ። መንነተይ ብሩኽ እዩ። መንነትኪ ብሩኽ እዩ፣ መንነትካ ብሩኽ እዩ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ሓደ ዔላ ማይ፣ ሓንቲ ፈልፋሊት ዓይኒ ማይ ዶ ክልተ ዓይነት ማይ ክትፍልፍል ይከኣላ እዩ? መሪርን ጨውን ዶ ትፍልፍል እያ? ማንም ሰብ ክምልሶ ዝኽእል ሓቂ እዩ። ኣይፋል እዩ እቲ መልሲ። እሞ እቲ ዓይኒ ማይ የሱስ ክርስቶስ እዩ። ዓይኒ ማያተይ ኣባኻ እየን ተጻሒፉ ኣሎ እሞ ዓይኒ ማይ የሱስ ክርስቶስ እዩ። ሃለሉያ። ዓይኒ ማይ እቲ ብሩኽ ኣምላኽ እዩ። ኣታ ኣሜን ክሰምዓኩም። ዓይኒ ማየይ የሱስ ክርስቶስ እዩ እብል ኣለኹ። ዓይኒ ማየይ እቲ ብሩኽ ኣምላኽ እዩ። እቲ ብስም እግዚኣብሔር ዝመጽእ ብሩኽ እዩ ተባሂሉ እተነግረሉን ተኣወጀሉን ብሩኽ ኣምላኽ ንዘለኣለም ንሱ እዩ ዓይኒ ማየይ። ሃሌሉያ። የሱስ ክርስቶስ ዓይኒ ማየይ እዩ። የሱስ ክርስቶስ ምንጪ ህይወተይ እዩ። እናደረፉን እናሳዕስዑን ይብል ቃል እግዚኣብሔር። እናተሓጎሱን እናመስገኑን ማለት እዩ። እናደረፉን እናሳዕስዑን። ኩለን ዓይኒ ማያተይ ኣባኻ እየን ክብሉ እዮም። ሃሌሉያ። ኩለን ዓይኒ ማያተይ ኣባኻ እየን ክብሉ እዮም። ስለዚ ዓይኒ ማያተይ ኣበይ እዩ ዘሎ? ኣብ የሱስ ክርስቶስ እዩ ዘሎ። ካበይ ይፍልፍል? ካብ የሱስ ክርስቶስ። ካበይ? ካብቲ ብሩኽ ኣምላኽ። ካበይ? ካብቲ ጉንዲ ወይነይ፣ ካብቲ ትንሳኤን ህይወትን ዝኾነ የሱስ ክርስቶስ። ካብቲ ጻድቕ ዝፍልፍል ዓይኒ ማይ እንተ ደኣ ሃልዩኒ፣ ኣነ ጻድቕ እየ። ዓይኒ ማያተይ ጽድቂ ካብ ኮነ፣ ዓይኒ ማያተይ ዝመስል ኣቱም ብሩኻት ኣሕዋተይ፣ ዓይኒ ማያትካ ኢኻ ትመስል ኣታ ብሩኽ ሓወይ። ሓንቲ ዓይኒ ማይ ካብ ሓደ ዓይኒ ማይ መሪርን ጥዑምን ክትፈሪ ክትፍልፍል ደኣ ኣይትኽእልን እያ። ስለዚ ዓይኒ ማያተይ የሱስ ክርስቶስ እዩ። የሱስ ክርስቶስ ጻድቕ እዩ። ንስኻን ኣነን ከኣ ጻድቕ ኢና። ንስኺ ከኣ ጻድቕ ኢኺ። ዓይኒ ማያተይ ካባኻ እናሳዕስዑን እናደረፉን እዩ ዝብል ቃል እግዚኣብሔር። መዝሙር 87 ፍቕዲ 7። እናደረፉን እናሳዕስዑን ኩለን ዓይኒ ማያተይ። ኩለን ማለት እንታይ እዩ? ብዙሕ። እንታይ እንታይ ንበል ዓይኒ ማያተይ እምበር? ጻድቕ፣ ቅዱስ፣ ብሩኽ፣ መሓሪ፣ ደንጋጺ፣ ዘላለማዊ ኣምላኽ፣ መንፈስ፣ ህያው፣ እዚ ኩሉ ምጽዎ። ዓይኒ ማያተይ እዚ እንተ ደኣ ኮይኑ፣ ኣነ ኸኣ እዚ ኩሉ እየ ማለት እዩ። ንሱ ጻድቕ ድዩ? ዓይኒ ማያተይ ጻድቕ ካብ ኮነ፣ ኣነ ኸኣ እቲ ዓይኒ ማያት ሰትየ ንዕኡ ስለ ዝመስል ጻድቕ እየ። ዓይኒ ማያተይ ቅዱስ ስለ ዝኾነ፣ ኣነ ኸኣ ቅዱስ እየ። ዓይኒ ማያተይ ብሩኽ ስለ ዝኾነ፣ ኣነ ኸኣ ብሩኽ እየ። ዓይኒ ማያተይ ህያው ስለ ዝኾነ ኣነ ድማ ህያው እየ። ሃሌሉያ፣ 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 ሃሌሉያ። ካልእ ክትኮኑ ኣይትኽእሉን ኢኹም ኣቱም ቅዱሳን፣ ካልእ ክትኮኑ ኣይትኽእሉን ኢኹም። የሱስ ዶ ይዓቢ ኣቦይ ገብረ መስቀል? የሱስ ዶ ይዓቢ ኣቦይ ብላታ፣ ኣቦይ ገብረ መድህን፣ ኣቦይ ገብረ ታቴዎስ? የሱስ ዶ ይዓቢ ኣቦይ ቀኛዝማች፣ ኣቦይ ግራዝማች? መን ይዓቢ? እሞ ንስኻ ወዲ ቀናዝማች ተደኣ ኾንካ፣ ወዲ ግራዝማች፣ ወዲ ፊተውራሪ ተደኣ ኾንካ፣ ናይ እኒ ፊተውራርን ናይ እኒ ግራዝማችን ደምን ዘርእን ሓሊፉኒ፣ መርገም ሓሊፉኒ ኢልካ ምስጋእ ዶ ይሓይሽ? ወይስ ናይቲ ርእሲ ነገስታት ምድሪ የሱስ ክርስቶስ፣ ናይቲ ጻድቕ የሱስ ክርስቶስ፣ ናይቲ ቅዱስ የሱስ ክርስቶስ መንፈስ ኣሎኒ ምባል ኣየናይ ይሓይሽ? እቲ ምስ ኣመንዝራ ዝለግብ ይብል መጽሓፍ ቅዱስ፣ ምስኣ ሓደ ስጋ ይኸውን። እቲ ምስ ጎይታ ዝለግብ ድማ ምስኡ ሓደ መንፈስ ይኸውን ይብል መጽሓፍ ቅዱስ። ስለዚ ምስ ጎይታ ስለ ዝለገብካ ምስ የሱስ ክርስቶስ ሓደ መንፈስ ኢኻ። ናይ ትንሳኤ መንፈስ ኣለዎ፣ ናይ ትንሳኤ መንፈስ ኣለካ። ብሩኽ መንፈስ ኣለዎ፣ ብሩኽ መንፈስ ኣለካ። ቅዱስ መንፈስ ኣለዎ፣ ቅዱስ መንፈስ ኣለካ። ካብ መንፈሱ ስለ ተመቐልካ ድማ መንፈስ ውልድነት ኣሎካ። ተወዲኡ፣ ኣርባዕተ ነጥቢ። ካብዛ ሓሳብ ወጻኢ ንምንታይ ኢኻ ንድሕሪት ትምለስ? ሓድሽ መንነትካ እኮ እዚ እዩ። ናብቲ ብሉይ መንነትካ ንምንታይ ኢኻ ትቀላቐል? ንምንታይ ኢኻ ትምለስ? ንምንታይ ምዩቕ ትብል ከብኡ? እቶም ምዩቕ ዘብሉኻ ሓሳባት ኩሎም ይገረዙ። እቶም ምዩቕ ዘብሉኻ ሰባት ኩሎም ንየው ይበሉ። ቃሎም ንየው ይበል። ከም ውጹእ ሓራ ሕሰብ፣ ከም ውጹእ ሓራ ተመላለስ። ሃሌሉያ። የሱስ ክርስቶስ ጎይታ እዩ። ስብሓት ንዘለኣለም ንስሙ ይኹን። ሃሌሉያ። ሃሌሉያ። የሱስ ክርስቶስ ጻድቕ እዩ፣ ንስኻ ኸኣ ጻድቕ ኢኻ። የሱስ ክርስቶስ ብሩኽ እዩ፣ ንስኻ ኸኣ ብሩኽ ኢኻ። ንስኺ ኸኣ ብርኽቲ ኢኺ። እቶም ዓይኒ ማያቶም ካብኡን ኣብኡን ዝኾነ ሰባት ብለሰ ብኽያት ክሓልፉ ከለዉ ዓይኒ ማያት ይገብርዎ ይብል መጽሓፍ ቅዱስ። ዝናም ኣዝመራ እውን ብበረኸት ይኸድኖ። ንስኻ ዓይኒ ማያትካ የሱስ ክርስቶስ ጽድቂ፣ ቅድስና፣ ህይወትን ትንሳኤን ስለ ዝኾነ፣ በረኸት ስለ ዝኾነ ዓይኒ ማያትካ ብለሰ ብኽያት ክትሓልፍ ከለኻ ንስኻ ብኽያት ዘይኮነ ናባኻ ዝኣቱ፣ ንስኻ ብኡ ብምሕላፍካ ምኽንያት ለሰ ብኽያት ዝጸንሐሲ ዓይኒ ማያት ይኸውን። ምኽንያቱ ባኻ ዓይኒ ማያት ስለ ዘሎ፣ ዓይኒ ማያትካ ኸኣ ክርስቶስ ስለ ዝኾነ። ዓይኒ ማያት ካብ ከውሒ ኣውፅአ፣ ንማያት ድማ ከም ውሒዝ ኣውሓዞ ይብለና መዝሙር 87፣ ይቕሬታ፣ 78 ደኣ፣ 78 ፍቕዲ 16። ዓይኒ ማያት ካብ ከውሒ ኣውፅአ። ከውሐይ መን እዩ? የሱስ ክርስቶስ። ምንጨይ ይባረኽ። ከውሐይ የሱስ ክርስቶስ እዩ። ምንጨይ ብሩኽ እዩ። እዚ ዝብለኩም ዘለኹ ቃላት ምሳይ እናኾንኩም እንተ ደኣ ኣዊጅኩሞ፣ ኣብ ርእስኹምን ኣተሓሳስባኹም ዝጸንሐ ቃል ኢኹም ተፍርሱ። ኣመንኩ፣ ስለዚ ድማ ተዛረብኩ ስለ ዝብል ቃል እግዚኣብሔር ኣሚንኩሞ እንተኾንኩም፣ ነዚ ዝብሎ ዘለኹ ቃል ሰሚዕኩሞ ጥራሕ ስቕ ኣይትበሉ። ኣውስእዎ፣ ኣውጅዎ፣ ተዛረብዎ፣ ካብ ኣፍኩም ኣውጽእዎ። ምሳይ ኮንኩም ድገምዎ። ዓይኒ ማያት ካብ ከውሒ ኣውፅአ፣ ንማይ ድማ ከም ውሒዝ ኣውሓዞ። ከውሐይ የሱስ ክርስቶስ እዩ። ከውሐይ ይባረኽ፣ ምንጨይ ይባረኽ፣ ምንጨይ የሱስ ክርስቶስ ስለ ዝኾነ። ሃሌሉያ። ሃሌሉያ። የሱስ ክርስቶስ ጎይታ እዩ። ብጎይታ ተሓጎሱ፣ ደጊመ ተሓጎሱ እብል ኣለኹ እዩ ዝብል ቃል እግዚኣብሔር። እሞ ዓይኒ ማያትኩም ንሱ ስለ ዝኾነ፣ ዓይኒ ማያትኩም ህይወት ስለ ዝኾነ ብጎይታ ተሓጎሱ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እምበኣር እዚ ሓሳብ እዚ ሒዝና ከለና ናብ ኢሳያስ 51 ዝሓለፈ እዋን ዝነበብናዮ ቃል ፍቕዲ 1ን 2ን ጥራይ ክመልሰኩም። ኢሳያስ 51 ፍቕዲ 1ን 2ን። ልክዕ ከምዚ ኣብ ሓድሽ ኪዳን እዚ ቃል ዝዝረብ ዘሎ፣ ኣብ ብሉይ ኪዳን ድማ ተባህለ ቃል ስምዕዎ። ኣቱም ንጽድቂ ትስዕቡ ይብለኩም ንኣኻትኩም። ጽድቅና ክርስቶስ ስለ ዝኾነ ንክርስቶስ ትስዕቡ ማለት እዩ። ደቀ መዛሙርቲ ማለት እዩ ብኻልእ ዘረባ። ንጽድቂ ዝስዕብ ማለት ወደ መዝሙር የሱስ ማለት እዩ። የሱስ ደቀ መዛሙርቲ ክጽውዕዎ ከሎ ሰዓቡኒ እናበለ ይጸዊዕዎም። ስለዚ ወደ መዝሙር ማለት ሰዓቢ ክርስቶስ ማለት እዩ። ንክርስቶስ ኣሰሩ ዝስዕብ፣ ንኡ ዝመስል፣ ናቱ ተማሃራይ ዝኾነ፣ ከምኡ ዝኾነ፣ ምስኡ ዝወዓለ፣ ምስኡ ዝሓደረ ማለት እዩ። ስለዚ ኣቱም ንጽድቂ ትስዕቡ ክብል ከለኹ ኣቱም ደቀ መዛሙርቲ ጎይታና የሱስ ክርስቶስ ኢልኩም ስምዕዎ። ንእግዚኣብሔር ከኣ ትደልዩ ጽን በሉኒ ይብል ቃል እግዚኣብሔር። ናብቲ እተፈንጫሕኩምሉ ኸውሕን ናብታ እተኹዓትኩምላ ጉድጓድ ዔላን ኣስተብህሉ። ሓደ በይኑ ኸሎ ጸዊዐዮን ባሪኸዮን ኣብዚሐዮን እየ እሞ ናብ ኣቦኹም ኣብርሃምን ናብታ ዝወለደትኩም ሳራን ኣስተብህሉ ይብል። ሃሌሉያ። ንስኻ ኢኻ ንጽድቂ ትስዕብ፣ ንስኺ ኢኺ ንጽድቂ ትስዕቢ። ንስኻ ኢኻ ንእግዚኣብሔር ትደሊ፣ ንስኺ ኢኺ ንእግዚኣብሔር ትደሊ። ኣባኻ ኣብ ንእግዚኣብሔር ዝደሊ ሰብ፣ ኣባኺ ኣብ ንጽድቂ ትስዕብ ሰብ መርገም ኣሎ ድዩ? ኣይፋልን። ከመይ ኢለ የረጋግጽ? ረኣዮ። ንስኻን ንስኽን ኣነን እተፈንጫሕኩምሉ ኸውሒ ኣሎ ይብለና መጽሓፍ ቅዱስ። እተኹዓትኩምሉ ጉድጓድ ኣሎ ይብለና። እቲ ኸውሒ ኣብርሃም እዩ። እታ ጉድጓድ ከኣ ዔላ እያ። እምበኣር እቲ ካብቲ ከውሒ፣ ካብቲ ዓብዪ ከውሒ እተፈንጭሐ ንእሽቶ እምኒ ብባህሪኡ እንታይ ይመስል? ከውሒ ይመስል። ነተፈንጭሓሉ። ብባህሪኡ ከውሒ እዩ። ውርሲ መንነቱ ድማ እቲ እምኒ ከውሒ እዩ። መበቆሉ ኸ? መበቆሉ ኸኣ ከውሒ እዩ። ምኽንያቱ ካብቲ ከውሒ ስለ ተረኽበ፣ ካብቲ ከውሒ ስለ ዝመጸ እምበር ባዕላዊ መንነትን ባዕላዊ መበቆልን ስለ ዘይብሉ ካልእ ክኸውን ኣይክእልን እዩ። ካብቲ ከውሒ እተረኽበ እምኒ ከውሒ እዩ። ካብቲ ከውሒ ምንጩ ዝኾነ እምኒ ከውሒ እዩ። ባህሪኡ፣ መንነቱ፣ መበቆሉ እቲ ከውሒ እዩ። ካልኣይ፣ ካብ ሓንቲ ዔላ እተዃዕተ ማይ፣ ካብ ሓንቲ ዔላ ዝፈልፈለ ማይ ብባህሪኡ ነታ ተዃዕተላ ዔላ ይመስል፣ ወይ ንተዃዕተሉ ምድሪ ይመስል። እቲ መሬት ምቁር እንተ ደኣ ኮይኑ፣ እቲ መሬት ጥዑም እንተ ደኣ ኮይኑ፣ እቲ ዔላ ማይ ድማ ካብኡ ስለ እተፈልፈለ ጥዑም ይኸውን። ምናልባት ብዙሕ ከምኡ ዝኣመሰለ ማያት ትፈልጡ ኢኹም እሞ፣ ገለ ትዝ ዝበለኒ ጥራይ ከዘክረኩም። ናቕፋ ትፈልጡ ሰባት፣ ኣብ ናቕፋ ዘሎ ማይ መሪር እዩ፣ ኣይስተን እዩ፣ ከቢድ እዩ። ገርመኩም፣ ካብ ምስታይ ሓሊፉ እቶም ኣብኡ ዝነበርኩም ትፈልጡ ኢኹም። ደቂ ኣንስትዮ ኣሕዋትና ክዳን ክሓጽባ ከለዋ ክዳውንተን፣ እቲ ዝገርም፣ ጎረረአን ገዲፈንሲ ክዳውንተን ክሓጽባ ከለዋ ከይተረፈ ይጥንቀቓሉ። ብማይ ናቕፋ ኣይሓጽባን እየን። እቶም ኣብኡ ዝነበርኩም ትፈልጥዎ ሰባት፣ ወል፣ ኣማራጺ እንተዘይሃለየ ዝግበር ነገር የለን። ግን ከም ኣማራጺ እንተ ደኣ ረኺበን እንታይ ይገብራ መስለኩም? ንጻብራ ዝኸዳ ማካይን ክረኽባ ከለዋ ጀሪካን የማልኣ። ሓንቲ ጀሪካን ተማልኣለይ ይብልኦም። ካብ ጻብራ ከይደን ማይ ሒዘን ይመጻ፣ ሓንቲ ጀሪካን ማይ። በዛ ጀሪካን እዚኣ ንጎረረአን ገዲፈን ክዳነን ሓጽባ ነይረን። ኣነ ዝፈልጠን ኣሓት ማለት እዩ። ኣብቲ ቤት ኣምላኽ ምሳይ ዝነበራ። ዝገርም እዩ። ጻብራን ናቕፋን ናይ 8 ኪሎ ሜተር ፍልልይ እዩ ዘለዎ፣ ርሑቕ ኣይኮነን። ኣብ ጻብራ ዘሎ ማይ ጥዑም እዩ። ኣብ ናቕፋ ዘሎ ማይ ከኣ ጨው እዩ፣ መሪር እዩ። እቲ ዝገርም ነገር ከምኡ እዩ፣ ሰብ ብዙሕ ኣይሰትን እዩ። ኣነ ግን ጨው ጨው ዘይኮነስ ጻባ ጻባ ጥዕመኒ ነይሩ። ንምንታይ ኣይፈልጥን እየ። ትም ኢለ እየ ዝልሕፎ ነይረ። ክብሪ ንኣምላኽ ይኹን። ብዘይ ምግናን እየ ዝዛረበኩም ዘለኹ። ክሰትዮ ከለኹ ንዓይ ጻባ ጥዕመኒ ነይሩ እቲ ማይ። ብዙሓት ዘይሰትይዎ ማይ። እንታይ ክብለኩም እየ ነዚ ሓሳብ ኣምፅኤ? ሓደ ምድሪ እዩ። ኣብ መንጎ ጻብራን ናቕፋን ብዙሕ ፍልልይ የለን። ግን ኣብ ጻብራ ጥዑም ማይ ይመጽእ። ካብኡ ማይ የምጽኡ። ዝስተ ማይ፣ መሕጸቢ ዝኾን ማይ ካብኡ የምጽኡ ነይሮም። ኣብቲ ማእከል ናቕፋ ግን እቲ ማይ ምርር ዝበለ እዩ፣ ጨው ዝኾነ እዩ። እቲ መሬት እዩ። ካብቲ መሬት እዩ። ሰባት ክዛረቡ ከለዉ ካብ መስቀል እዩ ይብሉ። ክንደይ የጸብቐልካ እዚ ክዳን፣ ክንደይ ኣምሒሩልካ ተላኢልካዮም ክጨርቁ ከለዉ ካብ መስቀል እዩ ይብሉኻ። ካብቲ ክዳን እንደይኮነሲ ካብ መንኮብ እዩ። እ? ካብቲ ሱር እዩ፣ ካብቲ መሬት እዩ፣ ካብቲ ባይታ እዩ እቲ ማይ ዝጥዕም። የሱስ ክርስቶስ ጎይታ እዩ። እሞ መሬተይ፣ እሞ ሱረይ፣ እሞ መበቆለይ መን እዩ? መጽሓፍ ቅዱስ ብሉይ ኪዳን ክዛረበና ከሎ ኣብርሃም ይብለና ኣሎ። እታ ተኹዓት ኩላ ዒላ ድማ ሳራ ይብለኒ ኣሎ። እዚኣቶም እንተ ደኣ ኮይኖም እቶም መበቆል እምበኣር፣ እዚኣቶም መን እዮም? ኣብርሃም እዩ እቲ መበቆልና። እሞ እቲ መበቆለይ ክፈልጥ እምበኣር ሕጂ ነብርሃም እመርምሮ። እንታይ ይመስል ኣብርሃም? ዘፍጥረት ምዕራፍ 12 ፍቕዲ 1 ክሳብ 3። ቀዳማይ፣ ንዓብዪ ህዝቢ ክገብረካ እየ ዝብል ኪዳን እተዋህበ ሰብ። ካልኣይ፣ ክባርኸካ እየ ዝብል ኪዳን ዘለዎ ሰብ። ሳልሳይ፣ ንስምካ ከዕብዮ እየ ዝብል ኪዳን ዘለዎ ሰብ። ራብዓይ፣ ንበረኸት ክትከውን ኢኻ እተባህለ ኪዳን ዘለዎ ሰብ። ሓምሳይ፣ ንዝባርኹኻ ክባርኾም እየ ዝብል ኪዳን እተኣትወሉ ሰብ። ሳድሳይ፣ ንዝረግመካ ክረግሞ እየ ዝብል ኪዳን እተኣትወሉ ሰብ። ሳብዓይ፣ ዓሌታት ኩላ ምድሪ ብኣኻ ክባረኹ እዮም ተባሂሉ እተመረቐ ሰብ እዩ ኣብርሃም። ንስኻ ድማ፣ ንስኺ ኸኣ፣ ኣነ እውን ካብዚ እተፈንጨለ እምኒ ኢኹም እንተ ደኣ ኢሉና፣ እዚ እምኒ እዚ ብባህሪኡ ነዘን ሸውዓተ በረኸታት ኪዳን ዝወረሰ ኣብኡ ዘለዎ እዩ እቲ እምኒ። ከምዚ ጌርኩም ሕሰቡ። ካብ ሓደ ዔላ ብሓደ መገለል ማይ ቀዲሕና ኢልኩም ሕሰቡ። እታ መገለል ሓንቲ ሳንኬሎ እያ። እቲ ዔላ ግን ኣመና ገፊሕን ብዙሕን እዩ። እቲ ኣብ ሳኬሎ ወይ ኣብ ገረወኛ ዘሎ ማይን እቲ ኣብቲ ውሽጢ ዔላ ዘሎ ማይን ፍልልይ ኣለዎም ድዩ? እታ ገረወኛ ወፂኣ ኣብ ባይታ ኮፍ ኢላ ኣላ። ካብዛ ዔላ እየ ገሊለ እያ። ሓደ ካልእ መፂኡ እንተገለለ ካብታ ዔላ፣ ናቱ ናይ ገረወኛ ማይ፣ ናተይ ናይ ገረወኛ ማይ፣ ሓንቲ ድማ መፂኣ እንተገለለት ሳልሰይትና፣ ናታ ገረወኛ፣ ናቱ ገረወኛ፣ ናተይ ገረወኛ፣ እዘን ገረወኛታት እዚኣተን ብምሉአን ፍልልይ ኣለወን ድዩ ሰለስቲኤን ወይስ ሓደ እየን? ሓደ እየን። እቲ ምንታይ? ካብ ሓደ ዔላ ስለ እተቐድሓ። እዘን ገረወኛታት እዚኣተንን እቲ ኣብ ጉድጓድ መሬት ዘሎ ዔላ ማይን ከ ፍልልይ ኣለዎ ድዩ? ኣይፋልን፣ ሓደ እዮም። እቲ ምንታይ? ካብኡ ስለ እተቐድሑ። ከምቲ ኣነን ንስኻን ሓደ ዝኾንናዮ ዝበሎ የሱስ እምበኣር እዚ እዩ። ከምኡ ድማ ንሳቶም ብኣንድነት ምሳና ፍጹማን ክኾኑ ዝበሎ። ሕብረትና ዝበሎ ዮሃንስ፣ ሃዋርያ ዮሃንስ ድማ ነዚ እዩ። ምስ ኣቦን ምስ ወዱ የሱስ ክርስቶስን እዩ። ስለዚ ብሩኻት ኣሕዋተይ፣ ኣብ ገጽ ኩሉ ዓለም ንበሩ። ዓሌትን ቋንቋኹምን ብዘየገድስ ዝተፈላለዩ ይኹን። ወድን ጓልን ዝብል ጾታ ይሃልኹም፣ ይሃልወና። ኩላትና ብክርስቶስ ሓደ ኢና። ካብ ሓደ ዔላ እተቐድሑ ሰባት ኢና። ካብ ሓንቲ ጉድጓድ ተዃዒትኩም ይብል ኣሎ፣ ካብ ሓደ ከውሒ ድማ ተፈንጪሕኩም። ስለዚ ኩላትና መርገም የብልናን። ምኽንያቱ እተፈንጫሕናሉ በረኸት ደኣ እምበር፣ ኣብዘን ሸውዓተ ኪዳናት ኣምላኽ ንኣብርሃም በረኸት እምበር መርገም ኣይትርእዩን ኢኹም። የሱስ ክርስቶስ ጎይታ እዩ። እሞ ኩላትና ሓደ ኢና ዝብል ተረዲኡና እንተ ደኣ ሃልዩ፣ ጻዕዳን ጸሊምን ማለት እየ። ዝተፈላለየ ዓይነት ብሄራት ሰባት፣ ካብ እተፈላለየ ብሄራት ዝመጹ፣ ካብ እተፈላለየ ቋንቋን ዓሌትን ዝመጹ ሰባት፣ ሕብሪ ቆርበቶም ጸሊም፣ ጻዕዳ ወይ ከዓ ካልእ ክኸውን ዝኽእል ሰባት፣ ብክርስቶስ ሓደ እንተ ደኣ ኮይኖም፣ ናይዚ በረኸት ዝተመቀልቲ፣ ካብ ሓደ ዒላ ዝወጹ፣ ካብ ሓንቲ ከውሒ እተቖርጹ ወይ ከዓ እተፈንጨሉ ሰባት ኢና ኩልና። ሕብረትና ምስ ኣቦን ምስ ወዱ የሱስ ክርስቶስን እዩ። ግርም። እምበኣር ሕጂ ክልተ ሰባት ንውሰድ፣ ንምርመራ ክጠቕመና። ናይ ደም መርመራ ክገብሩ ሰባት ካብ ሰባት ደም ከም ዝወስዱ፣ ናይ ጾታ፣ ናይ ባህሪ ወይ ከዓ ናይ መበቆል መርመራ ክገብሩ DNA ካብ ሰባት ደም ከም ዝወስዱ፣ ሎሚ ድማ ክልተ ሰባት ከቐርብ እየ። ሓደ ጻዕዳ፣ ሓደ ከዓ ጸሊም ቆርበት ዘለዎም ሰባት ብክርስቶስ ዝኣመኑ። ኣብዚ ብክርስቶስ ዝኣመነ ዓሌቱ ጻዕዳ፣ መበቆሉ ጻዕዳ፣ ኤውሮጳዊ ወይ ኣሜሪካዊ፣ ካናዳዊ ዝኾነ ሰብ ወይ ኣውስትራልያዊ ዝኾነ ሰብ፣ ኣብ ሓደ ካልእ ከዓ ኤርትራዊ ወይ ኢትዮጵያዊ ወይ ከዓ ካልእ ኣፍሪቃዊ ዝኾነ ጸሊም ሰብ። ደሓን ከይነግፍሖ ኣፍሪቃ ኣባና ክንምለስ፣ ናትና ብዙሕ ፍልጠት ስለ ዘለና። ሓደ ኢትዮጵያውን ኤርትራውን ዝኾነ ሰብ ወይ ከዓ ክልቲኡ ዝኾኑ ሰባት፣ ሓደ ኢትዮጵያዊ፣ ሓደ ኤርትራዊ፣ በዚ ክልተ ኣቒመዮም ኣለኹ ብሸነኽ የማነይ። ሓደ ከዓ ኣውሮጳውን ኣሜሪካውን በዚ ጸጋም ኣቒመዮም ኣለኹ። ካብ ኣርባዕተ ሰባት መበቆላዊ ምርመራ ንምግባር መርመራ ንወስድ ኣለና። ኣብ ባህሪ፣ ኣብ መንነት፣ ኣብ ኣተኣማምናን ኣረኣእያን ማለት እዩ። እዞም ክልተ ብሸነኽ ጸጋመይ ቆይሞም ዘለዉ ሓቲተዮም፣ ኣውሮጳውን ኣሜሪካውን። መልሶም ካባኹም ክጽበየ፣ ተጠንቂቕኩም ስምዑኒ። መርገም ኣለካ ድዩ ኢለ ሓቲተዮም። ናይ ወለዲ መርገም ኣለካ ድዩ ኢለ ሓቲተዮም። ኣመንቲ እየ ዝዛረብ ዘለኹ። ኣመንቲ ኤውሮጳዊ፣ ኣማኒ ኣሜሪካውን ኤውሮጳውን። እንታይ ኢሎም መሊሾምለይ ኢልኩም ትሓስቡ? እቲ ኣሜሪካውን እቲ ኣውሮጳውን። ናይ ወለዲ መርገም፣ ስቓይ፣ ስክፍታ፣ ፍርሓት፣ ካብ ወለደይ ዝመጸ መርገም ኣለኒ ዝብል ምሽቑራር ኣለካ ዶ ኢለ እንተዝውከሶምሲ እንታይ ምመለሹለይ ኢልኩም ትሓስቡ? መርገም ኣጋንንቲ ኣለኒ፣ መርገም ጠንቆልቲ ኣለኒ፣ መርገም ወለዲ ኣለኒ ዝወረስክዎ፣ ንሱ ይኣስረኒ ኣሎ፣ ምቕናዕ ኣብዩኒ፣ ምስላጥ ኣብዩኒ፣ ኣይተባረኽኩን ኢሉ ይሓስብ ዶ? ሓደ ኣውሮጳዊ፣ ሓደ ኸዓ ኣሜሪካዊ ኣማኒ ኣይመስለንን። ፈጺሙ ይሓስብን እዩ። ግደፍዎ ኣማኒ፣ ዘይኣማኒ ኣሜሪካውን ኣውሮጳውን ከይተረፈ መርገም ኣሲሩኒ፣ ምስላጥ ኣብዩኒ፣ ምክንዋን ኣብዩኒ፣ ኣይተባረኽኩን፣ ኣይበልጸግኩን፣ ኣይሃብተምኩን ኢሉ ይሓስብን እዩ። ብብዙሕ መንገዲ ኮይኑሉን ተሳኺዕሉን ከኣ ኢና ንሪኦ። ናብዚኦም ክንምለስ እምበር፣ ኢትዮጵያውን ኤርትራውን ከኣ ብሸነኽ የማናይ ኣለዉ። ነዚኣቶም እንተዝውከሶም ከ እንታይ ምመለሹለይ? ተዛማዲ ሕቶ ተዝሓቶም። እወ ኣለኒ ጥራሕ ኣይኮነን ዝመልሶም፣ ንዓይ ክሓስቦ ከለኹ መሊኡ ምበሉኒ። መሊኡ መርገም ደኣ እንታይ ድዩ ዕንኒ ዘብለኒ ዘሎ? መርገም ወላዲ ተዘይቀተለ የዕነኒ ዝበሃል ኣይሰማዕካን ዲኻ ምበለኒ ነይሩ። ከምኡ ኢለ ሓስብ። ሪኢኹም፣ ዋላ ምስላና ከይተረፈሲ ይዛረብ። መርገም ወላዲ ተዘይቀተለ የዕነኒ ስለ ዝብል ዕንኒ ዘብለኒ ዘሎ ንሱ እንድዩ። ኣይ ዓዲ ኣይ ዓውዲ ኮይነ ተሪፈ ዘለኹ ንሱ እንድዩ። ኣይ ካብ ትምህርቲ፣ ኣይ ካብ ፍልጠት፣ ኣይ ካብ ገንዘብ፣ ኣይ ካብ ሃብቲ፣ ኣይ ካብ በረኸት ድሕሪ መዛነይ ተሪፈ ዘለኹ፣ መሰታ ቀዳሞት፣ ዓርኪ ዳሕረዎት ኮይነ ዘለኹ ኣነ እንድየ ይብለካ ሓደ ሓበሻ። ሪኢኹም? እሞ እንታይ ደኣ ይፍልልዮም? ፍልልዮም ኣተዓባብዮም እዩ። ሰሚዖምዎ ዝዓበዩ፣ ዓብዮም ጥራሕ ዘይኮነስ ክንዲ ሰብ ኮይኖም፣ ደቂ እናዓበዩ መዛኑና ኮይኖም፣ ኣቦታትና ኮይኖም ዘዕበዩና ዘለውን ዝሓለፉን፣ እዚ እናተዛረቡ እዮም ኣዕብዮምና። እዚ እናተዛረቡ ሓሊፎም፣ እዚ እናተዛረቡ ከኣ ኣለዉ ብዙሓት። ኣየ ናይ መርገም። ክሳብ ሕጂ ይዝረብ ኣሎ ኣብ ዙርያ ሓበሻ፣ ስብከትና ኣብ ዙርያ ሓበሻ መርገም፣ ትንቢታትና መርገም፣ ጸሎትና መርገም። ኣድሕነኒ ዝብል እዩ ጸሎት፣ ስበረለይ ዝብል እዩ ጸሎት፣ ግን ኣዋጁ ንእውጆ ኣሎና። ከም ዘሎ ብርእስናን ሓሳብናን ስለ ዘሎ ንዕኡ ከም ህሉ ጌርና እናተዛረብና ለይትን ቀትርን። ሓንሳእ ጸልዩ ከኣ እቲ ሰብ ተዝውድእ እሞ ናብ ካልእ ተዝሓልፍ ኮ ደሓን ነይሩ፣ ጸገም ኣይምሃለዎን። ዓመት መጸ ዓመት ከደ ዝጽልዮ ጸሎት ብዛዕባ መርገም እዩ። ዋ፣ ኣይውዳእን ድዩ? ኣይስበርን ድዩ? ኣይሓልፍን ድዩ? ኣይበልን ድዩ? ኣይምለስን ድዩ ጸሎት እዚ? ኩለን ጉባኤታትና ረኣይወን፣ ኩሉ ኣኼባታትና ስምዕዎ፣ ኩሉ መልእኽታትና፣ ስብከታትና ስምዕዎ፣ ጸሎትና ስምዕዎ፣ መዝሙርና ከይተረፈ ስምዕዎ፣ ትንቢታትና ከይተረፈ ስምዕዎ። መርገም ዝብል ቃል ከየእተኻ ከም ቀመም ዘይከውን ከም ዝኾነ ዝዓይነቱ ኩሉ ሻዕ እዛ ቃል እዚኣ ኣላ። እቲ ዘሕዝነኒ ንኣይ፣ ዘሰክፈኒ ኸኣ እቶም ተዛረብቲ ኣይኮነን። ከም ሓራ ዝኾኑ እዮም ዝዛረቡ እቶም ተዛረብቲ። እቲ ሰማዒ ህዝቢ እዩ። ዋላ ሰይረ ኣለኹ እንተበሉ፣ ኣብ ዝመጽእ ኣኼባ ኸኣ ሰይረ ኣለኹ ክብሉ ኢና ንሰምዕ። ዋ፣ ዝሓለፈ ተሰይሩ እንተ ደኣ ኮይኑ፣ ሕጂ ደኣ ካበይ እዩ ዝመጽእ ዘሎ? እቲ ጉባኤ ንሱ እዩ። ብኽብረትኩም፣ ንማንም ንምንኣስን ንምቁንጻብን ኣይኮነን፣ ሓቂ ንምሓዝን ህዝቢ ሓራ ንምውጻእን እዩ መልእኽተይ። ስለዚ ስምዕዎ እሞ ረኣይዎም እቶም ጉባኤታትና። ሎሚ ንኹሉ ጉባኤ ይጽለየሉ፣ ሓደ ሰባኻይ መጺኡ ይጽለ፣ ኣነ ንበል፣ ኣነ ጽልየሉ፣ ብዛዕባይ ክምስል ካልእ ሰብ ከይጠቅስ። ጸልየ ነቲ ጉባኤ፣ እግዚኣብሔር ካብዚ ጉባኤ እዚ መርገም ኣልዒለ እብል ኣለኹ፣ ይብል ኣሎ ኢለ ተዛሪበ። መርገምኩም ተሰይሩ እዩ፣ ሓራ ወጺኹም ኢኹም እብለኩም። ኣብ ዝመጽእ ዘሎ ሰሙን ወይ ከዓ ወርሒ ድማ ሓደ ካልእ ዕዱም ኣገልጋሊ ይመጽእ። እንታይ ከም ዝበልኩ ይፈለጠን። ንሱ ኸዓ መጺኡ ኸዓ፣ ኣእዳውኩም ኣልዕሉ፣ መርገምኩም ክስበር እዩ እብለኩም። ንስኻትኩም ከኣ ኣእዳውኩም ተልዕሉ። እዋ፣ ዝሓለፈ እንዶ ፓስተር እከለ ጸልዩልና ኣይነበረን ዝብል ሰብ የለን፣ ለባም ሰብ። ፓስተር ኣማን ዝሓለፈ እዋን ተሰይሩ እዩ መርገምኩም ዶ ኣይበለናን፣ ሕጂ ደኣ ካበይ መጺኡ እንደገና ኢደይ ከልዕል? ኣይፋል፣ ተሰይሩ እዩ መርገመይ ኢሉ ዝሃድእ ሰብ የለን። ኣልዕል ንዝበለካ ኩሉ ሻዕ ተልዕል፣ ውጻእ ንዝበለካ ትወጽእ፣ መርገምካ ክስበር ንዝበለካ ሕራይ ኢልካ ትደንን፣ ኣሜን ትብል፣ ክብሪ ንኣምላኽ ትብል፣ ትዘልል። ዳሕራይ ድማ ካልእ መጸካ፣ ከምኡ ከኣ ብለካ፣ መሊስካ እውን ንዑ ትዘለሉ። እንታይ ዝኣመሰሉ ጭርጭር ዓበደ እዩ እዚ? ንሕና ኢና ቆልዑ ኮይንና ዘለና፣ እቶም ሰማዕቲ። 30 ግዜ ንመርገም ትወጽእ፣ 30 ግዜ ስበር ይበሃለካ፣ 30 ግዜ ድማ ኣሜን ትብል፣ 30 ግዜ ከኣ ድሕሪኡ ትወጽእ መሊስካ። እንታይ ዓይነት ነገር እዩ? ክሳዕ መዓስ ኢና ቆልዑ ኮይንና ክንነብር ብሩኻት? ቆልዓ እኮ ዝሃብካዮ ሕራይ ጥራሕ ኢሉ እዩ ዝቕበለካ። ይኣኽለኒ ኣይፈልጥን እዩ። ኣይደለኹን ኣይብልን እዩ። ጸጊበ በሊዐ ኣይብልን እዩ። ጥዒሙ ምድርባይ ናቱ እዩ። ምዕቃብ እውን ኣይፈልጥን እዩ። እኹል ሰብ ግን ዝደለዮ መሪጹ እዩ ዝበልዕ። ከምቲ ብዕለታዊ ናብራና ምግብና መሪጽና ንበልዕ ማለት እዩ። ምስ ጥዕናና ዝሰማማዕ ኢና ንመርጽ። ንቓል እግዚኣብሔር ከኣ ሓሒኹም ስምዕዎ። የሱስ ክርስቶስ ጎይታ እዩ። እሞ ኣብ ዘርኢ ኣብርሃም መርገም ኣሎ ድዩ? የለን። ሕጂ ካብ ኣብርሃም ንኺድ። ኩሉ ከብጽሓልኩም ኣይክእልን እየ፣ ሓደ ከተንክፈኩም እሞ ደሓር ከስዕበልኩም እየ። ይስሐቅ ንኺድ። ኣብርሃም እዚ ሸውዓተ በረኸት ወሪሱ። ይስሐቅ ከ ወሪስዎ ዶ ነዚ በረኸት? ኣይወረሶን። ወይስ ይስሐቅ ካብ ኣብርሃም ምስ ተወልደ ሕጂ ካብ ኣብርሃም ዝመጸኒ ኣሎ ኢሉ ክሓስብ እንተ ደኣ ኮይኑ፣ ካብዞም ሸውዓተ ኪዳናት በረኸት ወጻኢ እንታይ ክሓስብ ይኽእል? ይስሐቅ መን እዩ እንተ ደኣ ኢልና፣ ኪዳን ኣምላኽ ዘለዎ ሰብ። መጽሓፍ ቅዱስ ክነግረና እንከሎ፣ ዘፍጥረት ምዕራፍ 17 ፍቕዲ 21፣ ግናኸ ምስቲ ሳራ ንዓመታ ከምዛ ግዜ እዚኣ ትወልደልካ ይስሐቅ ኪዳነይ ከቕውም እየ ኢልዎ እግዚኣብሔር። ገና ይስሐቅ ከይተወልደ ከሎ፣ ሓደ ዓመት ኣቐዲሙ እግዚኣብሔር ንኣብርሃም ኢልዎ፣ ምስቲ ንዓመታ ከምዛ እዋን ትወልደልካ ይስሐቅ ኪዳነይ ከቕውም እየ። ስለዚ ይስሐቅ ካብ ኣብርሃም ክውለድ ከሎ፣ ማለት ካብቲ ከውሒ ክወጽእ ከሎ እየ ዝብለኩም ዘለኹ። ኣስተውዕሉ። ካብቲ ከውሒ ተፈንጨለ እምኒ ከውሒ እዩ ባህርዩ ኢለኩም ኣለኹ። ካብ ኣብርሃም ተፈንጪሉ ይስሐቅ ምስ ወጸ መጀመርያ እምበኣር ገና ከይወጸ ከሎ እንታይ ኢልዎ ኣምላኽ? ካባኻ ይፍንጨል ስለ ዘሎ እዚ ናትካ በረኸት ሒዙ እዩ ዝፍንጨል። DNA ናይ ይስሐቅ ሕጂ ክረአ ከሎ እዞም ሸውዓተ ኪዳናት በረኸት ኣባኻ ኣብ ሕቖኻ ዘለዉ ኣብ ይስሐቅ ኣለዉ። ከምቲ ሓንቲ ገረወኛ ካብ ዔላ ምስ ተቐድሐት ንዓኣ ትመስል። ጣዕማን ነገራን ኩሉ ንሳ ዝኾነት። ንዓኣ ትመስል ዘይኮነስ ንሳ እያ፣ ንሳ እታ ዔላ እቲኣ እያ። እታ ዔላ እያ ወፂኣ ኣብ ባይታ ረጊፃ ዘላ። ኣብርሃም ንይስሐቅ ምስ ወለደ፣ ይስሐቅ ልክዕ ንሱ እዩ። ደቅኹም ረኣይዎም። ኮፍ ኢሎም ንዓኹም እዮም ዝመስሉ። ቅምጥ ኢሉ ነብኡ መስል፣ ቅምጥ ኢላ ነዲኣ ትመስል ክብልዎም ከሎ ሰሚዕኩም ኣለኹም። በቃ ቅምጥ ኢሎም እወ። ንሕና ድማ ቅምጥ ኢልና ነቲ ዳግም እተወለድናሉ ህይወት ኢና ንመስል። ካብ በረኸት ዳግም ስለ እተወለድኩ በረኸት ይመስል። ካብ መርገም ግን ዳግም ዝተወለደ ሰብ ስለ ዘየለ፣ መርገም ንሰብ ዳግም ስለ ዘይወልዶ፣ ኣነ ካብ መርገም ዳግም ስለ ዘይተወለድኩ መርገም ዝመስል ህይወት የብለይን። ስብሓት ንኣምላኽ ይኹን። ኣብዚ ከብቅዕ ሓንቲ እየ ትሒዘኩም ብዛዕባ ይስሐቅ ክቕጽለልኩም እየ። ኪዳን ኣምላኽ ዘለዎ ሰብ ኮይኑ እዩ ተወሊዱ። ገና ከይተወልደ ከሎ በዓል ኪዳን ከም ዝኸውን ኣምላኽ ከምቲ ምስ ኣብርሃም ኪዳኑ ምስ ይስሐቅ ከም ዝኸውን ተዛሪቡ ወሊድዎ። ስለዚ ካብቲ ከውሒ እተፈንጨለ እምኒ ከውሒ እዩ። ካብቲ ዔላ እተኳዕተ ማይ ነቲ ዒላ ይመስል፣ ጥዑም እዩ፣ ከምቲ ዒላኡ፣ ከምቲ መሬቱ። የሱስ ክርስቶስ ጎይታ እዩ። ንስኻ፣ ንስኺ፣ ኣነ ድማ ካብ የሱስ ክርስቶስ ካብ ተወለድና፣ ካብ የሱስ ክርስቶስ ዳግም ካብ ተወለድና፣ ንኡ ኢና ንመስል ኮፍ ኢልና። ንሱ ብሩኽ ድዩ? ንስኻ ብሩኽ ኢኻ። ንሱ ቅዱስ ድዩ? ንስኺ ቅድስቲ ኢኺ። ንሱ ጻድቕ ድዩ? ንስኻ ጻድቕ ኢኻ። ንስኺ ጻድቕ ኢኺ፣ ኣነ ጻድቕ እየ። ኣብ የሱስ ክርስቶስ መርገም ኣሎ ድዩ? ኣይፋል። መርገም የልቦን። ኣባኻን ኣባኽን ኣባይን ከኣ መርገም የልቦን። የሱስ ክርስቶስ ጎይታ እዩ። ኣሜን፣ ኣሜን፣ ኣሜን።